ወወልድ ወመንፈስ ቅዱስ ተንሥአ እምነ ሙታን
ለእለ አመነ ብርሃንከ ፈኖ ዲቤነ ትንሣኤከ ለእለ አመነ ትንሣኤከ ለእለ አመነ ፈኖ ዲቤነ ብርሃነ እከ ፈኖ ዲቤነ ፈኖ ዲቤነ ብርሃነ እከ ፈኖ ዲቤነ ፈኖ ዲቤነ ኣብዚ ዘለና ይኮይና ብርሃን ሽምዓ ወሊዕና ወይ ጥዋፍ ወሊዕና ዑደት ኢና ነገብር ዘለና ብዑደት ድማ ንሕሰቦ ፈኖ ዲቤነ ብርሃነ እከ ፈኖ ዲቤነ ፈኖ ዲቤነ ብርሃነ ፈኖ ትንሣኤከ ለእለ አመነ ትንሣኤከ ለእለ አመነ ብርሃንከ ፈኖ ዲቤነ ብርሃንከ ፈኖ ዲቤነ ብርሃንከ ፈኖ ዲቤነ ብርሃንከ ፈኖ ዲቤነ ትንሣኤከ ለእለ አመነ ትንሣኤከ ለእለ አመነ ብርሃንከ ፈኖ ዲቤነ ብርሃንከ ፈኖ ዲቤነ ብርሃንከ ፈኖ ዲቤነ ብርሃንከ ፈኖ ዲቤነ ትንሣኤከ ለእለ አመነ ትንሣኤከ ለእለ አመነ ብርሃንከ ፈኖ ዲቤነ ብርሃንከ ፈኖ ዲቤነ ብርሃንከ ፈኖ ዲቤነ ብርሃንከ ፈኖ ዲቤነ
ብርሃነ ከፈኖ ድቤነ ብርሃነ ከፈኖ ድቤነ ብርሃነ ከፈኖ ድቤነ ብርሃነ ከፈኖ ድቤነ ብርሃነከ ለእለ አመነ ትንሣኤከ ለእለ አመነ ብርሃነ ከፈኖ ድቤነ ብርሃነ ከፈኖ ድቤነ ብርሃነ ከፈኖ ድቤነ ብርሃነ ከፈኖ ድቤነ ትንሣኤከ ለእለ አመነ ትንሣኤከ ለእለ አመነ ብርሃነ ከፈኖ ድቤነ ብርሃነ ከፈኖ ድቤነ ብርሃነ ከፈኖ ድቤነ ብርሃነ ከፈኖ ድቤነ ትንሣኤኻ ንቶም ዘአመና ትንሣኤኻ ንቶም ዘአመና ብርሃንካ ፈንወልና አብለለና ብርሃንካ ፈንወልና አብለለና ብርሃንካ ፈንወልና አብለለና ብርሃንካ ፈንወልና አብለለና ትንሣኤኻ ንዞም ዘአመና ትንሣኤኻ ንዞም ዘአመና ብርሃንካ ፈንወልና አብለለና ብርሃንካ ፈንወልና አብለለና ብርሃንካ ፈንወልና አብለለና ብርሃንካ ፈንወልና አብለለና በደሞ ክቡር ክቡር ቤዘወነ በደሙ ክቡር ክቡር ቤዘወነ አኮበ ወርቅ ኃላፊ ዘተሳየጠነ አኮበ ወርቅ ኃላፊ ዘተሳየጠን አኮበ ወርቅ ኃላፊ ዘተሳየጠን አኮበ ወርቅ ኃላፊ ዘተሳየጠን በደሙ ክቡር ክቡር ቤዘወነ በደሙ ክቡር ክቡር ቤዘወነ አኮበ ወርቅ ኃላፊ ዘተሳየጠነ አኮበ ወርቅ ኃላፊ ዘተሳየጠነ አኮበ ወርቅ ኃላፊ ዘተሳየጠነ አኮበ ወርቅ ኃላፊ ሃሌሉያ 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 ይእቲ ማርያም እምነ ወእሞ ለእግዚእነ ሰአሊ በእንቲአነ ከመ ይማረነ ወይሳለነ
ያስተሪቶ በላልየን ሰአለን ሰንበተ ለረፍተ ዚአነ ፍስሐ ወሰላም ለእለን ሃሌ ሃሌሉያ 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 አየእቲ ማርያም እምነ ወእሞ ለእግዚእነ እሳሊ በእንቲአነ ከመ ይማረነ ወይስሐለነ አስተሪ ሄርቶ በላዕል እስራለነ ሰንበተ ለዕረፍተ ዚአነ ፍስሐ ወሰላም ለእለን አሜን። ፍስሐ
ሰንበተ ለዕረፍተ ዚአነ ፍስሐ ወሰላም ለዓለምነ ሰንበተ ለዕረፍተ ዚአነ ለዓለምነ ሰንበተ ለዕረፍተ ዚአነ ሰርአ ለነ ሰንበተ ለዕረፍተ ዚአነ ሰርአ ለነ ሰንበተ ለዕረፍተ ሃሌ ሃሌሉያ ሃሌ ሃሌሉያ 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 ይእቲ ማርያም እምነ ወእሞ ለእግዚእነ በእንቲአነ ከመ ይምሃረነ ወይሳሃለነ ያስተርየ ሄርቶ በላዕሌነ ሰርአ ለነ ሰንበተ ለዕረፍተ ዚአነ ከመስቀል ግበርላ ፍስሐ ወሰላም ለዓለምነ ሰላም አብ ወወልድ ወመንፈስ ቅዱስ ሞገሰ መስቀሉ ሀብተ ረድኤቱ ፍቅር ለእግዝእትነ ማርያም ወትረይል ሀቅምኔ ወምነ ክልኩም እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ
እግዚኦ መሐረነ ክርስቶስ ኪዳን ዘነግ መስዋዕት ዘሰርክ ዘነገሮሙ እግዚእነ አምላክ ክርስቶስ ግመርገቱ ሰማያት ወምድር በረከተ ጸጋሁ ሳይሉ ወምሕረቱ ይሃሉ ዘኩነት በክርስቲያን ለዓለመ ዓለም አሜን። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተጠምቀ በዮርዳኖስ ተሰቅለ ዲበ ዕፀ መስቀል ሳሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተንሥአ እሙታን አመ ሣልስት በስብሐት ውስተ ሰማያት ወነበረ የማናቦ ዳግመ ይመጽእ በስብሐት ይኰንን ሕያዋነ ሙታነ ተሳሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለሙ ለዓለም አሜን አሜን። ቅዱስ ቅዱስ እግዚአብሔር ሕያው ተሳሃለነ ስብሐት ለእግዚአብሔር ይደሉ ወጎይታ ንዓኻ ኩሉ ዝፈጠርካ ንዘይትረአ ኣምላኽ ብኩለንተናና ነምልኸካ ኣለና ንኩሉ ጥበብ ሓያል ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና። በዓል ብዙሕ ምሕረት ናይ ነብሲ ፈጣሪያ ዝኾንካ ኣምላኽ ቅድሚ ምፍጣር ዓለም ካብ ኣብኒ ዝተወለድካ ነመስግነካ ኣለና። ኣብ ቅዱሳኑ ዝዓርፍ ናይ ብሕቱ ቃሊኻ ንስኻ ብዘይቋርፅ ምስጋና ባሕሉቕ ሰራዊት መላእኽቲ ትምስገን ኢኻ ብኢደይ ተፈጠርካ ሕቡኣት ዝፈጠርካ ንጡህን ቅዱስን ዘይትምርመር ኢኻ ናይ ምስጋናኻ ስውር ጥበብ ዝነገርካና መመሪኻ ዘይጠፍእ ብርሃና ተስፈኻና ንዓኻ ምስጋናን ክብርን ቅድስና ነቕርብ ኣለና። ጎይታ ንሕና ባሮትካ ንጹህ ምስጋና ንውፍር ለና ህዝብኻ ንዓኻ ይውድ የመስግኑ ኣለው። ዝፈጠርካ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ነብሲ ፈጠረ መዝገብ ጥበብ ረዳኢ መንፈስ ቅዱስ ምሃብ ዝህብቲ መምህር ቅዱሳንን መሰረት ዓለምን ዝኾንካ ጸሎት ንጹሓን እትቕበል ወልዲ ዋሕድ ንዓኻ ነመስግን ኣለና። ቀዳማይ በኹሪና ያብ ቃል ነዞም እንጽዋዓካ ንዓና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ ነውሩ ዘይብሉ ንጹሕ ኣቦ ጻፀን ቁንቁንን ዘየበላሽው ወሃብቲ ዘለዎ ነቶም ብፍጹም ልቢ ዝኣምኑኻ እትህብ ንመላእኽቲ ከመስግንዎ ዘፍትዎም ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃን ኢኻ ነታ ባና ዝነበረ መዝገብ ጽልመት ኣርሒቕካ ብፍቓድ ኣቦኻ ብርሃካልና ካብ ማዕሙቕ ጸልማትና ብርሃን ኣውፃእኻና ካብ ሞት ኣድሒንካና ህይወት ሃብካና ካብ ባርነት ሓር ኣውፃእኻና ብመስቀልካ ናብታ ኣብ ሰማያት ዘሎ ኣቦኻ ኣቕረብካና ብወንጌል መራሕካና ብነቢያቱ ናዘዝካና ኣምላኽ ባዕልኻ ኢኻ ዘቕረብካና ስለዞ ጎይታ ንሕና ባሮትካ ንዓኻ ንኣምላኽና ክንውድስ ብዘይምቁራጽ ኩሉ ሰዓኸ ነመስግን ብርሃን ሃበና ህዝቡን ንዓኻ የመስግኑ ኣለው ጀያ
እግዚአብሔር ምስናይ ዘላለም መንግሥትኻ እዚ ምስጋና እዚ ንሳልሳይ ግዜ ካብ ኣፍና ነቕርብ ኣለና ኩሉ ፍጥረት ድማ ብምርዓድ መንፈስ ፍርሃትን የመስግነካ ኣሎ ኩሉ ነብሲ ዝበሉ ኩሎም ነብሳት ጻድቃን ጸኒሖም ባእኻ ጸኒሖም ዝነብሩ መናፍስቲ ዘምጽዎም ወሓሲ ማዕበላት ካባና ዘህዳኻ ካብ ጥፋት ወደ ብህይወት ዝኾንካና ንስኻ ኢኻ ናብቲ ናይ ዘላለም ተስፋ መድሓን ዘለዎ ፀጉዑን ሞጌይ ዝኾንካና ንስኻ ኢኻ ነቶም ኣብ ባሕሪ ዝጭነቑ ተድሕን ነቶም ኣብ ምድረ በዳ ዘለዉ ምስኣቶም እትነብር ነቶም ኣብ ጽንዑ ማእሰርቲ ዘለዉ ምስኣቶም እትነብር ካብ ማእሰርቲ ሞት ዝፈታሕኻና ንመሳኺን ንዝበኺን ዝናዝዞም ነቶም ዝጻመዉ ድማ ብመስቀሉ ዝብጀዎም ነቶም ኣብኡ ዝተወከልና ኩሉ መዓት ካባና ዝመልስን ዘርሕቕ ንስኻ ኢኻ ኦ ጐይታ ነቢያትን ሃዋርያትን ብሕቡእ ንዘመስጉንኻ ንዓኻ ንውድስን ነመስግንና ኣለና ማሕደረ ህይወት ምንቲ ኸንዕርፍ ባኻ ሚና ፍቓድካ እናገበርና ብትእዛዝካ ምንመላለስ ግበረና ጐይታ ንኹሉ ንኣሽቱን ንዓበይትን ንመማሓደርን ንህዝብን ንጓሳን ንመጓሲዮም ብምሕረት ክሓሉ ኦ ጐይታናን ኣምላኽናን ብሩኽ መንግሥትናትካ እሞ ቅድሚ ዓለም ምስጋና ንኣብን ወልድን መንፈስ ቅዱስን ይግባእ ሎምን ኩሉ ሰዓን ውልድ ወለደን ዘይውዳ ለዓለም ወለ ትውልድ ዘያሃልቅ ለዓለም ዓለም ዘእግዚአብሔር ያሃሎ ምስለ ኩልክሙ ምስለ መንፈስከ ዘብሖ ለአምላከ ህሊና ልብክሙ አቡነ ዘበሰማያት እግዚአብሔር አብ ብርሃን እዩ ንኹሉ ዝኸውን ሓይሊ ዘለዎ ንኹሉ ነብሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ ናብ ህይወት ዝመርሕ ዘይሓልፍ ሓጎስ ድህብ እዩ ካብ መዐንቀፍ ጸልማት ዘውፃእኻና ዘይርከብ ብርሃን ካብ ፀግኻና ነቶም ባእኻ እናምን ካብ ማእሰርቲ ፈቲሕኻ ብእምነት ገለልካና ኩሉ ሳዕ ካብ በረቱ ዘይራቕ ምሳቶም ዝነብር ነታን ብምፍራን ብምርዓድን እትልመነስ ዘይጥንመን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘልየና ፈሊጡ ብፍቓዱ ይህበና ብዘይምጥርጣር ክንፅውዖ ከለና ሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዚርዎም ዝነብር ሊቃነ መላእኽቲ ምስጋና ማህሌ ሰማዕ እዩ ኦ ጐይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስና ንዓኻ ንባርኽን ኣለና ባኻ ድማ ክንጸንዕ ብእምነት ዘይቋርፅ ቃል ሃበና ኦ ጐይታ ንሕና በለትካ ነመስግነካ ኣለና ቸያ ለመናና ስምዓና ንዓባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግሪ ንለምጻማት መጽሔ ብሕማም ተታሕዙ መሕወይ ንጸማማት ፈውስ ኾንካዮም ንሞት ዘለፎ ንጸልማት ካሳቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ እዩ ብምድፍታው ንኹሉ zulማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኹሉ ተገሊጥካ ንነብሲ ዝመለስካያ ንስኻ ኢኻ ንኹሉ ድማ በብዘድልያ ቀዲምካ ሓለኻ ንመላእኽቲ ዝፈጠርካ ኣቦ ኩሉ ገጽ ዓለም ንምድሪ ዝፈጠርካያ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላእከ ዝህላዊ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካ መስተንክር ኦ ጐይታ መንቲ ጽንሕና ባሮትካ ንውድሰካ ኣለና ጊዜና ባኻ ነቕርብ ኣለና ዘይልወጥናትካ እምነት ሃብካልና ብኡኻ ማእሰርቲ ሞት ክንስዕር ገበርካልና
ካብ ሰብ መራሕቲ ክኾኑ ነቶም ባኻ ዝኣምኑ ቁንዕሊና ዝሃብካ ንስኻ ኢኻ ንኩሉ ሓይሊ ጸላም መንፈስ ክንረግፅ ዝሃብካና ዘይፍታሕ ክንፈትሕ ድማ ምሳብ ባኻ ፍቕሪ ገበርካልና ማእኸልና ኾንካ ድማ ዓረካና ወጎይታ ነቶም ዝልምንኻ ስምዓዮም ወጎይታ እዞም ልምነካው ናይንካ ሰሳብ ግዜ ክስስ ኣብ ልዕሊ ጸላኢና ድዓወት ሃበና ካብ ምትላል ጸላእ ክንሕሮ ዘይቋርፅ ጸሎት ሃበና ኦ ዘለዓለማዊ ንጉስ ስማዕኒ መበለት ኣጸናንዕ ንኽዘታማትካ ተቐበል ብሓጢኣትን ዝረኸሱ ምሕረትካ አንጽህ ንዓያ ሸዋለ ብምንጥፋት ምለስ ኣብ ቤት ማእሰርትን ዘለውና ድሕነ ጐይታናን ኣምላኽናን ብሩኽ መንግሥትናትካ ይመኑ ኹልና ጠግዕ ኹነና እስመለከ እግዚኦ ኣምላክነ መንግሥት በሩ ጸጋሆ ለእግዚአብሔር ያሉ ምስለ ኩልክሙ ምስለ ኮተዎ ለአምላክ መድኃን ነብስና ንዝኾንካ ነዘይትልወጥ ንዓኻ ንኣብ መሰረት ጥበብናን ዓቃብ ኣልባብናን ዓይኒ ልብናናን ዘብራኸልና ጠልማት ሕሊና ናውና ድሕካ ብናትካ እምሮ ዝኽልልካና ንስኻ ኢኻ ነቲ ንጥፋት ዝተወፈየ ናይ ጥንቲ ሰብ መስቀል ወድኻ ድሓንከ ብዘይጠፍእ ሓደስካዮ ብትእዛዝካ ድማ ስሕተታት ጠፍእ ነቲ ዝጠፍአ ደለኻዮ ብሞት ወድኻ እንተበጀኻዮ ጐይታ መንቲ ዝንሕና ባሎትካ ነመስግነካ ኣለና ነስብሐከ ጐይታ ንውድሰካ ኣለና ሊቃነ መላእኽቲ ብዘይቋርፅ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጐይታ እዛ ጋዝቲ ብኣኮቴትን ብማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብፅሕን ዝለኣካ ኢኻ ዓለም ከይተፈጥረ ምሳኻ ኣለዉ ዝኾነ ወቲ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውፃና ወድኻን ፍቕርኻን ጐይታና ኢየሱስ ክርስቶስ ስለዚ ጐይታ ንሕና በረትካ ነውድሰካ ኣለና እግዚኦ ዋሃብ ህይወት ጐይታ ንዓኻ ኸብ ማዕሙቕ ልብና ንሳልሳይ ጊዜ ውዳሴ ነቕርበልካ ኣለና ነብሲ ትሑታት ዝርእኒ ጭኑቕ መንፈስ ሸለል ዘይበለ ነቶም ዝተሰዱ ዝቕበሎምን ዝረዶምን ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ ንጥሙያት ዝሓሊ ንግፍዓት ዝብቀለሎም ዓርኪ ምእመናን ንጻድቃን ዝመስክረሎም ንንጹሓን ምሕደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳኒ ንዘኽታማት ዝኣሊ ነታ ምዕራፍ ምስጋና እምነትን ጉባኤ መንፈስን ሃብቲ ጸጋን ሓይልን ክትከውን ዝተኸላ ቤተ ክርስቲያን ቁኑዕ መራሒ ዝህብ ኦ ጐይታ ከይዕረፍና ኩሉ ሳዕ ንዓኻ እናወደስና ብኡ ኣምሳል መንግሥትኻ ብልባትና ንምስል ኣለና ብኣኻን ብፍቕሪ ወድኻን ጐይታና ኢየሱስ ክርስቶስ ብኡ ምስጋናን ጽንዓትን ዘለካ ንዘላለም ዘበቶ ለከ ስብሐት ወዘላለም ለዛን ካህነም ክቡድ ንዋ ወልድ ወመንፈስ ስብሐት ለወልድ ዘፈወሰነም ጽኑዕማ ስብሐት ለመንፈስ ቅዱስ ለዝሃወፀነም ለመንፈስ ቅዱስ በኪዳነ ቃሉ በስሉስ አካሉ በአማኑኤል ስሙ በማርያም ወላዲቱ መሐረ አምላኽ ይምሐረና ይቅረ በሃላ አምላኽ ይቅረ ይበለልና አውደ ዓመትና ይባርከልና ይቀድሰልና ሙሱት ትንስእ ነፍሲ ይሃበና እግዚአብሔር አምላኽና ኦጎይታ ናብቲ ንስኻ እትመል ዝመደብካልና ሰናይ ዕረፍትን ህይወትን ድሕነትን ናውኽን ጥምት ብኡኽን ናውኽን መላለስ እግዚአብሔር አምላኽና ባዕልኻ ረዳእና ነቶም ሓሚሞም ዘለዉ ፈውሶም ደኺሞም ዘለዉ በርታዓዮም ሓዚኖም ዘለዉ ኣጸናንዓዮም ተኣሲሮም ዘለዉ ፍትሓዮም ኦጎይታ ነቶም ዝሞቱ መንግሥትኻ ውርሶም ንዓና ድማ ዳግም ናብ ቤትካ ክንጋባእ እሞ ብዝኾይንና ኸነምልኸካ ቅዱስ እግዚአብሔር አምላኽና እዚ ናይ ፈተና ሰዓት ከተሕፅረልና ንልምነካ ኣለና ንዓለም ምእታይ ካይድ ምሕረት ዘርጊሕ ንሃገርና ንህዝብና ንጎረባብትና ድማ ሰላምካ ረድኤትካ ናውርድ ንሃገርና ክለጥፍ ግርማ ተፅርቲ መንፈስ ቅዱስ በላ ሰላምካ ወሰናስና ከዖ እግዚአብሔር አምላኽና ዝሓለፈ ብመከራኹም ይኣክሊልካ ካብ ብኽያትን ሓዘንን መከራን ድማ ድሕነና ኦጎይታ ንኹሎም ልቢ መራሕቲ መንፈሳውያን ስጋውያን ድማ ክትንክፎም እሞ እግዚአብሔር አምላኽና ንህዝብኻ ብሓድነት
نابخا ختم كمرحو نعومون نابدحنات كمطو كتدقفهم نلمنك لنا وእግዚአብሔር አምላኽና አብስረሖም مغرخان ጥበብካን ክትልግሰሎም ድማ ንልመነካ ኣለና ስለኹሉ ተመስገን ኣብ ሰማያት ትነብር አቦና እናበልና ጽዋዓካ ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ በሰማይ ወድማም ምድሪ ይኹን እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ናብዛሓደገልና ካብ ድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘላለም ናትካ እሞ አሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላምለኩ ብሕሊና ድንግል ኢኺ እግዚአብሔር ጎይታ ሰራዊት ሰላም ለኩለኹም ንስኻ በንስብርክቲ ፍረ ኸርስኹም ብሩኽ እዩ ወምልዕተ ጸጋ እግዚአብሔር ምሳኺ እዩ ወበትደስ ይበልኪ ኃጢአትና ንሓድገልና ነፍቅሮ ኢየሱስ ክርስቶስ ምንታና ምሕረት ለምንልና ጎይታናን መድኃኒናን ኢየሱስ ክርስቶስ ካህን ሊቀ ካህናት ወዲ ንብሩኽ መስተስረይ ኃጢአት ደምሳስ አበሳ አቦታተይ ካህናትን ዲያቆናትን ሰቡትን አንስትን አረገውትን ህፃናትን ኃጢአት ብዝገበርኩም ዝራዝፈ ናይ ዝሓለፈን ናይ ዘሎን እግዚአብሔር አምላኽና ኃጢአትኩም ብፍልጠትን ብዘይፍልጠትን ኃጢአትን ተገበርኩም ብዝሓለፈ ይምሓርኩም ብዝመጽኻ ይሓልኹም ባፉን መንፈስ ቅዱስ ካብ ማሰር ኃጢአት ይፍታሕኩም እግዚኦ መሐረና ክርስቶስ ንበል 12 መሐረና ክርስቶስ እግዚኦ መሐረና ክርስቶስ እግዚኦ መሐረና የመሐረና ክርስቶስ የመሐረና ክርስቶስ የመሐረና ክርስቶስ የመሐረና ክርስቶስ የመሐረና ክርስቶስ ብዝሓለፈ ይምሓርኩም ብዝመጽኻ ይሓልኹም ብፍልጠትን ብዝገበርኩም ኃጢአት እግዚአብሔር አምላክ ካብ ማሰር ኃጢአት ይፍታሕኩም በእንተ እግዝእትነ ማርያም መሐረና ክርስቶስ ንበል 12 በእንተ እግዝእትነ ማርያም መሐረና ክርስቶስ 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 ራይ እግዚአብሔር አምላኽና ተመስገነ ይኹን አሜን። አብዛ ሰዓት እዚኣ አብዛ ደቂቕ እዚኣ አብዛ ህሞት እዚኣ እንኳ ኣብፅሓና እሞ ፍርቂ ለይቲ ኮይኑሎ ሕጂ ብሓባር ኮይና ከም ትቐደምና 3 ሰዕ ኣብ መስቀል ክርስቶስ ትስዕሙ ከም ዘለኹም ሓሲብኩም ደው በሉ እሞ ምሳይ ተመላለሱ ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ሚዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ሚዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ሚዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ሚዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ሚዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ሚዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን አሰሮ ለሰይጣን አግዓዞ ለአዳም ሰላም ሚዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ሚዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ሚዜሰ ኮነ ፍስሐ ወሰላም ራይ ሕጂ ቅዳሴ ክንኣቱ ኢና እቶም ቅዳሴ ምሳና ክትነቕሑ እግዚአብሔር ዘኽኣለኩም ደው በሉ እቶም ህፃናት ግን እንትዕረፉ ጽቡቕ እዩ ናይ ንስሓ ጸሎት ጎይታ ኩሉ ዓለም ዝሓዝካ እግዚአብሔር ኣብ ቁስሊ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነበና ጴጥሮስ ንስኻ ከውሑ ኢኻ ብርእስኻ ከውሑ እዚኣ ንቤተ ክርስቲያነይ ካንጻየ ናይ ሲኦል ኣፍ ደጌታት ኣጋንንቲ ከጥፍዋን ከናውፅዋ ናይ ክልል እዮም መፍትሒ መንግስተ ሰማያት ንዓኻ ክበካያ ምድሪ ዝኣሰርካዮ
أب سماي تأسر خوني عم مدرس فتح غير ما بسماي تفتح خوني تبلك يا نسخة خاصبوتنا نسن باروت كلهم ببسمهم بقال منفس قدس تفتحنا صادوت ونخون حاتم بدل نيام زخون كباير بقال باري خون فلتتم زي فلتتن انت بدلوا او قويتا نظما قلقلتها أبوتاتين عديتاتين حواتين حتي أصنع حلوا من تم حصلنا منكم قاعدين نيام بدل نيام زخون كنا عين تحت باري خافت عني بأب سلوس قدس أب ولد منفس قدس لتفتحنا صادوت ونخون حاتم بدل نيام زخون كباير بقال باري خون تفتح يخونوا او محاري بعل بزح مرات مفكر سبتخون كاك زيابير أملاخنا ناي علم حتيات التاريخ ناي سبوتنا نستن باروت كان السحوم تقبل ناي زل عالم هيوت برهان كاون أبرها اللهم أوغيتا كل حتياتهم من حدا قال لهم نسخال لوها مفكر سبي خامو وزيابير أملاخنا بعل بزح مرات معات كاز الحقيم محرت كاز بزح صادق نعين باريخ حتيات يسرير لي نقول لهم سبوتنا نستن باروت كاون كابدلن كامر قمنا دحنهم أوغيتا بإن زاربون بإن سرحون بإن حاسبون كلنا عخان تبدلناك حدا قلنا سريلنا أنا حسيلنا يقرب لنا እግዚአብሔር አምላኽና ንስኻ ለዋ መፍቀር ሰብ ኢኻሞ ኦ ጎይታ ዝተፈትሐና ናጣ ዝወጣና እንግበረና ንኹሉ ዝኻን ፍትሐዮም ሓጢአተኛ ዝኾንኩና አይና አገልጋሊ ኻውን ፍትሐኒ ኦ ጎይታ ንርእሰ ሊቃና ጳጳሳትና ብፁዕ አባ አንጦንዮስ ዘክሮ ንብፁዕ ጳጳስና አባ መቃርዮስ ዘክሮ አምላኽና ንብዙሕ ዓመታትን ነዊሕ ዘመናትን ብጽድቅ ሰላምን ሓልወልና ጎይታ ንመራሕቲ ሃገርን መማሓደርትን ፍርሓት ስምካን ምስትውዓልካን ጥበብካን ምልአዮም ኦ ጎይታ نلقانا باباساتن يابيسكوبوساتن كساوستن دياقوناتن أنا قلت مزمرانين دناقلن منكوساتن ردان توارن زبلن زختاماتن سوبتن آنستن أرقوتن هتاناتن أبزا قدس بيت كريستيان قوي ممزولون سبخا كلهم ذكر بإمنة كريستوس هاسنا حيوم وقيتا بغن هايمانوت نصنعهم زموتو أبوتاتنا نديتاتنا نحواتنا نحاتنا نذكرهم نبسهم مس أبراهام يساقن يعقوبن أنبر نبس كلهم سماعتات እግዚአብሔር አምላኽና ገነም ምስ አብርሃም ይስሐቅን ያዕቆብን አንብርና አናውን ካብ ኩል በደርግን መርገምን ካብ ክሕደትን ካብ ሓሲኻ መሓልም ውጋዝና ድሕነና ብኸደትም ርክሰትም ምስካሓትን ለውጥ ሃይማኖት ምስ አረማውያን ካብ ምፅምባር ድሕነና ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና ኩሉ ሳዕ ካብ ዝፈታተንና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከም እንድሓቅ ግበረና ኦ ጎይታ ፍቃድካን ድሌትካን ኩሉ ሳዕ ክንፍፅም ሃበና ስምና ምስ ኩሎም ቅዱሳን ሰማዕታትን መጽሓፈ ህይወት መንግስተ ሰማያት መጽሓፈ ህይወት ጻሕፈልና ብጎይታና ኢየሱስ ክርስቶስ مسؤولس منفس قدسن مسكانان سلطان بوزلك الله من كل سعن نزل عالم عالم آمين يتيسع سماي وتتعسي مدر وينفه قرنا مسارتاتهم زواي وو أدبار وأوبر وكل سوا قدام ويوم عباي فسها بسمايات ومدرني تقبر فاسيكا تحاسبا بدم كريستوس ويواو أدبار وأوبر وكل سوان قدام ويوم عباي فسها بسمايات ومدرني تقبر فاسيكا تحاسبا بدمك تسهل كزيو مدرك هاليلويا ፍጹመ ንጉሰ ኮነንዎ አይሁድ ተካፈሉ አልባሲሁ ሀራሰ ገራት ወኮርዎ ርእሶ በህለት ረገዝዎ ገቦሁ ወቂናት ትንሣኤሁ ገብረ በሰንበት
ሰላም ይጸጉ ለነገሥት ለአሕዛብ ወለመኳንንት በስመ አብ ወወልድ ወመንፈስ ቅዱስ ሓደ አምላክ መንፈስ ቅዱስ በአኻብ ሰማያ ሰማያት ወሪዱ ነዚ መስዋዕት ዘጽልለላን ዝቅደሰላን ዝዓለት ዲያ ክንደይ ተስደመምያ ዛ ሰዓት ዚያ ክንደይ ተፍርያ ሰላም እግዚአብሔር ምሳይን ምስገለኹም እንተ ኩሉ ብጽሞናን ብፍርሃትን ቁሙን ጸልዮን ኩሉ ዘገብራ ለጽድቅ ጻድቅ ውእቱ ያከብር ሰንበተየ ይፈለስ ይዘገባ አበ እግዚአብሔር ይፈልጠኒ ብዙ ኩሉ ዘገብራ ጽድቅ ጻድቅ ውእቱ ወዘያከብር ሰንበት ዮሴፍ ወኒቆዲሞስ ገነዝውሃ ለኢየሱስ በሰሎናት ለዘተንሥአ እሙታን በመንክር ጭኑአንቲ ውእቱ መሰወርቅ ንጹሕ ተውስቴታ መናው ህብስት ዘወረደ ሰማያት ወሃበ ሕይወት ለኩሉ ዓለም ኦ ጎይታ ነዚ ቁርባን ነዘናኻን ዘቕረቡን ምንቶም ዘምፁን ዘከር ኩሎም ድማ ብሰማያት ዘሎ መንግስትኻ ኣቦ ዓስቦም ሃቦም ብዝበለፀ ድማ በዛዕለ እዚኣ ናባኻ ዘምፃልካ ባሪኻ ተቐበለሉ ቁርባን ኣብየል ጻድቕን መስዋዕት ኣቦን ኣብርሃም ካብታ በለፀት ከም ዝተቐበልካ ከምኡ ብዙሕን ውሕድን ዝኾነ ናይ ባሮትካ እሞሆም ተቐበል ኣብ ባይቶም ካብ ኩሉ ሰናያትካ መላእ ቅዱስምካ ምድሪ ከም ዝዘከሩ ኣብ ሰማያት ዘሎ መንግስትኻ ዘክሮም በዙ ንዘለዓለም ኣይትሕደጎም ኦ ጎይታ ገጽካ ደለኹ ናትካ ገጽ ደለለኹ መገጽካ ኻባይ ትምለስ ተቆጢዕኻ ድማ ካብ ባሪኻ ይትፈለ ረዳእኹነን ኣምላኸይ መድሓኒን ካብ መሸለላ ይትበለና ኣውሎጊዮስ ቱልዮስ ኢየሱስ ክርስቶስ ወዲያው እግዚአብሔር አጊዮስ ማንጦስ ጳልማ መንጦኒ አላቲኖን አሜን ክርስቶስ አምላኽና ዝሕበስተዚ ንስሬት ሓጢያ ዝብኻ ምእንቲ ኸውን ብሓቂ ብየማንካ ዕተብ ብኢድካ እውን ባርኽ ብሓይልኻ ኣጽንዕ ብሓይልኻ ቅዱስ መንፈስካ ኣጽንዕ እዚ ሕብስተዚ ንስሬት ሓጢያ ዝብኻ ይኹን ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልፍስቦታን ብሽቱን ዝገነዙኻ እሞ ዝሰመርካሎም ከምኡ ስመረልና ካብ እግዚአብሔር ኣብ ስሬት ሓጢያት ንምርካብ እዚ ቅዳሴ እዚ እዚ ምስጋና እዚ ዕብየት ዝቕበል ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን ኦ እግዚአብሔር ኣምላኽና ኣብ በረኻ ቅርባን ኣብኤል ዝተቐበልካ ንኖሃ ውሽጢ መርከብ ንኣብርሃም ኣብ ርእሰ እምባ ንኤልያስ ኣብ እምባ ቀድመ ሌዎስ ንዳዊት ኣብ ዓውደ ኦሪና ኢያቡሳዊት ኣብ ቤተ መቕደስ 2 ሳንቲም ካብ መበለት ዝተቐበልካ ከምኡ ንቅዱስምካ ዘቕረቦ ናይ ሓጢ ባርያኻ መባኦም ቁርባንን ተቐበል በጂ ሓጢኣቶ ይኹን በዛ ዓለምን ብዝመፅን ሰናይ ዋጋ ፍደየሎምን ኩሉ ሰዕን ንዘለዓለም ዓለም ኣሜን። እግዚአብሔር ጓሳይ እዩ ዝጎለኒ የብለይ ናብ ልመሻኻ ይውዕለኒ ናብ ዝዓርፈሉ ማይ ይመርሓኒ ምንቲ ስሙ ኢሉ ብመንገዲ ጽድቂ ይመርሓኒ በዝኻ ምርኩስካን የጸናንዓኒ ብርባርባድ ነሞት እኳ እንተኸድኩ ንስኻ ምሳኢኻ እሞ ኽፉ ኣይፈርሕን እየ ንስኻ ኣብ ቅድሚ ገጸላተይ ማኣደይ ሰርዓለይ ንርእሰይ ብዘይቲ ተለኽዮ ጽወይ መሊኡ ይርብብ ኣሎ ብሓቂ ሳህልን ምሕረትን ብኹሉ ዕድመይ ክስዕባኒ እየን ኣብ ቤት እግዚአብሔር ንዘለዓለም ክነብር እየ ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ሎምን ንኹሉ ሻዕን ዘለዓለም ዓለም አሜን።
ክርስቶስ አምላኽና ናይ ሓቂ ጎይታና ኣብ ቃና ናይ ገሊላ መፀውዑኻና መርዓ ዝኸድካሞ ዝባረኽካሎም ነቲ ማይ እውን ኣብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ ኣንፀሃየውን ኩሉ ሳዕ ንህይወት ነብስናን ስጋናን መንፈስናን ይኹን ኦ ኣብ ወልዲ መንፈስ ቅዱስ ምሳናኹን እሞ ወይኒ ደስታን ሓጎስን ምላእ ንሰናይ ነገርን ንህይወትን ንመድሓኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን ይኹን ሎምን ኩሉ ሳዕ ንዘለዓለም ዓለም ኣሜን ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንዝሰትዩ ንጹህን ጥዑምን በረኸትን ይኹን ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወልዲ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ ንኹልና መፀናን ዕንመንፅህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወልዲ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ ንኹልና መፀናን ዕንመንፅህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ ዘለዓለም ማዕረ ንዝኾኑ ንስሉስ ቅዱስ ኣብን ወልድን መንፈስ ቅዱስን ክብሪ ምስጋና ንግባእ ሎምን ኩሉ ሳዕ ንዘለዓለም ዓለመ ኣቦታተይን ኣሕዋተይን ምንታይን ምንቲ ዝመስዋዕት ዝንጸልዮ እግዚአብሔር ዝለመና ኩሉ ይስማዕና ናይቲ በክርስቶስ ካህናት ዝኾኑ ናይ መልከ ጸደቅን ናይ ኣሮንን ናይ ዘካርያስን ናይ ካህናት መስዋዕት ከም ዝተቐበለ መስዋዕትን አንቅርባናን ብብሩህ ገጹ ይቀበለልና ንበል አቡነ ዘበሰማያት መንግሥትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ሕደገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልና ኸደንገል ስጋኻ ደንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኻ በንስ ብርኽቲ ኢኺ ረኸርትኦም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ብስቲ ደስ ይበልኪ ሓጢኣትና ንኻድገልና ነንፍር ወደ ክርስቶስ ምንታና ምሕረት ለምንልና ኣሜን ኦ በቀሲስ ተረከ እግዚአብሔር ንኸነተ ሓልዋ መስዋዕትናን ቁርባናን እውን ብብሩህ ገጹ ይቀበለልና ኦ ጎይታ ንኸተድሕነኒ ስመር ንበል ሰለስተ ግዜ ኦ ጎይታ ንኸተድሕነኒ ስመር ኦ ጎይታ ንኸተድሕነኒ ስመር ኦ ጎይታ ንኸተድሕነኒ ስመር ራይ ኣብዚ ዘለናዮ ብፍርሃት እግዚአብሔር ደው ንበል Oh
አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወለዓለመ ዓለም አሜን ሃሌሉያ ሰላም ለኩልክሙ አኩቶ ለገባር የሰናያን አትላ እልየነ እግዚአብሔር መሃሪ ሰናይ ነገር ንዝገበረልና ይቅረ ባህር እግዚአብሔር አቡን ጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግኖ ኣለና ሰዊርናን ረዲእናን ሓሊውናን ኣቕሪብናን ተቐቢልናን ተማዕቂብናን ኣጽኒዕናን ክሳብ ዛ ሰዓት እዚኣ እውን ኣብፅሕና ሕጂ እውን በዛ ቅደስ ዕለት እዚኣን ኩሉ ዘመን ህይወትና ብፍጹም ሰላም ክሕልወና ኣዝየ ኩሉ ጎይታና እግዚአብሔር ኩሉ ትሕዝ ኣቡን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘጽናዕኻናን ክሳብ ሰዓት እዚኣ እውን ስለ ዘብፅሕኻናን ነመስግነካ ኣለና እግዚአብሔር ምእንቲ ክምሕረናን ይቕረ ክብለልናን ኩሉ ግዜ ብሰናይ ግብሪ ምእንታና ጸሎትን ልማኖ ካብ ቅዱሳን ንቕበል ካብ ዝቡሩኽ ምስጢር ብሓድነት ንምቕባል بقعة قبرنا عتياتنا سريلنا دليون لمنو مفكر سبس لازن لمنك لنا كم حرتك وندللنا نزا قدس على زيان كل زمن هوتنا نعقاب مفرا بفصم سلام كن فصم هبنا كل قناة كل مكان حبون قرن زخنا كل قبر سيطان مغرقبا سبات من العال طلعين هو قويتا خابا يارها كاب كل حزب خاونارها كاب زوريا ز قدوس تابوت زونارها قزط عمن زحايشم كل نقر أزلنا تمن عنكربيتن كل حيل طلاق نرق سلطان ذهب كان نسخي خامو كاب كل غفات حننا برهنا برافتنا يتتونا حالو دخا قويتانا ناملاغنا مدحانينا يسوع كريستوس من تفقر سبيل بتقبرهم حراتين يقرتان مسخا معرم حوي من زخنا منفس قدوس مسكانا كبر صنعات مزلكا لو من كل ساعة نزل عالم عالم آمين صلاة تنسو سلام نقول لهم يخون دقمنا كم بحدث كل نتحاز اكزيابيا بقويتنا مدعينا يذكر السوس نلمنا لنا العلو غلوها بزخونة عن تقدس بيت كريستيان
من تتوم بأن مسوات قداميات ناصراتنا مذكرتا مسكانا بزحن وعدن حبون قدن زقربوا خبونا دليو زبوا ونزيب اللهم دليا تمام من قصة سمعت يقبل اللهم نخلو قبر برخة سلطان زلو اكزابير أملاخنا أيوه من تتوم باز قربوا تسأليو لنا العلو كله بزخنة عند قدس بيت كريستيان من تطم بأن مسوات قداماتنا سكر مذكرتا مسكانا بزحن وحدن حبون قدن تقربوا خوبنا دلو يذهبون زي باللوم دليتهم تقبل كابس حيتهم تكون نقول لهم عاس برغة هبون بحر ود خامس ونسون فس كريس مسكانا ستان بوزر لك لهم كل سعنز العالم عالم آمين سؤال سلام لكلكم وقويتا يسوس كريستوس مسكدام بحدث قن كانوا صونا يبقالنا محوي منفس كريستوس قال كاب سماء زوردك نايوت عبس النصايا خامنت نحن تعالم نورو زي بالمسوات خمت تخون من قديم كان غير كا حجخا ابحياو نتكاسنا يدل من محسننا لنا هم افكر سبب زناتك منفساو تابو زنبرنا ايو نابز حبستزن نابز صوازن قص كاري نز حبستزي باركو نز صوازون قدسون خلت يومنا صايوم نزه بس زين تزقا خون لو طاب صواز تقدحو ينم كبر دم كايخون خلاتنا نمدحان نفسنا سقانا ننفسنا عرقون فوسن يخون هو كرسوس املاخنا نقص كلنا نسخا يخام العلم مسقانا كبرن سقدتنا عغا نقرب لنا رهرم زخنا سماء وابخا مساغا معلم حوي مزخنا منفس قدس لمن كل سعن زلالم عالم انبيان بمثال سلسله معال تزنبر كالمقابر ابز برقط حلزي انبيرنا لنا من داوي ونسقا خمس غنزو كميداوي يسيفني قديمو سنقبرن بوغ سانة عرفتن كبرن كابابن ولدن منفس كل سن رحيبا من كل سعن نزل عالم عالم آمين تئزاز أبوتاتنا هواريات سبب لعل بتأيو ويابلع لزخون يخون بلبو قيمن بقلن كنات نسألنا يحدر سجدو لأግዚአብሔር بفرحة نزاز يصلوتو قويتا يسوع كريستوس ناي እግዚአብሔር አብ ቃል محويትን መድኃኒትን ዝኾነት መከራ መስቀልካ ኸባናኒ ኃጢአትና ማሰርቲ ዝበተካ ቅዱሳን ዝኾነ ደቀ መዛሙርትኻን ንጹሃን ዝኾኑ አገልገልትኻን ሐዋርያት ወፊልካ መንፈስ ቅዱስ ዝሕደርካሎም መንፈስ ቅዱስ ተቀበሉ ንዝሓደኩምሎም ኃጢአቶም ክሕደገሎምን ዝሓደኩምሎም ግና ይሕደገሎምን ዝበልካዮም ሕጂ እውን ኣብዛ ቅድስት ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንዝሰርሑ ንጹሃን አገልገልትኻ ካብዛ ዓለም እዚ ኃጢአት ከስተስርዩን ኩሉ ማእሰር ዓመፃውን ክፈትሑን ከኣስሩን ኦ ጎይታ ንስኻ ስልጣን ክህነት ይብቃ ኢኻ ሕጂ ኻብ መፍቀር ሰብ كم حرت كان لمن دلنا لنا من تزمبارت كاسبوتنا نستن أبوتاتين أديتاتين حواتين حتى من تايم من تدهم تخون كواجل قالي خاون أبكر المسوي خارسو مارنينا من زلوا كلهم إمنا نم أمنتن لمن كلنا ما قدم حرت كاسر قلنا كل ما أسر حياتنا قرطلنا أو قيتا فلتنا بدفرت كيف فلتنا بس حتى بتم كل كنا بخفات بقبر خنا بمزراب ويكافتت مسان تبدلنا كان يسبت خمس فلتي خاملوا وهم بكر سب قيتا كل فترة نحاتياتنا سريت هبنا بارخنا قد سنة ناس عقبرنا نخلص خام فتح يوم نفسي كلهم سماعات يرترى جنة منقسة سمع عرفلنا نفس كلهم زموتوا ويدابير أملخنا بحق فقات تقبل لهم ولو هقويتنا أملخنا الحنان يسوع كريستوس نسخة خمو مسكانا كبرنا أخنا قرب لنا سمع مزخنا هي ربها نسخة معرم حوي مزخنا من فسكر سلم من كل ساعة نزل على ما آمين جابير محرته حدا خبرنا من تحد نزف سجون دوم سلام نلمنا لنا أتومنت بنسوق بنا من تحمرتنا لمنا لنا سامة فسمدانا بحبرة منفس قدس كحلونا من محبرنا لمنا لنا جابير كل ما كرنا رسم تعقس سنعة كهبنا من تتعقس نفساتنا لمنا لنا قويتا خمحرت كغرب لنا مسؤوم قوسرنا من تقدسان نبياتنا لمنا لنا
ጎይታ ከም ምሕረት ተቕረበለልና ከምቶም ዘስመርዎ ንሕና እውን ከነስምሮ እግዚአብሔር ዕድሎም ክኸፍለና ምንትላይ ካን ሐዋርያት ንልምን ኣሎና ጎይታ ከም ምሕረት ተቕረበለልና እቲ ናቶም ሰማዕትነት ክንፍጽም ክህበና ምእንቲ ቅዱሳን ሰማዕታት ንልምን ኣሎና ጎይታ ከም ምሕረት ተቕረበለልና ብንጹህ ልቦና ናይ ሃይማኖት ቃል ብዘይጉለ ተቃንዑ ንቤተ ክርስቲያን ኣገልገልታን ሳቶም እሞ እግዚአብሔር ነዊሕ ዘመን ንዓቶም ክህበና ምእንቲ ርእሲ ሊቃነ ጳጳስና ኣባ አንጦኒዮስን ምእንቲ ጳጳስና ኣባ መቃርዮስን ልምን ኣሎና ኣሜን ጎይታ ከም ምሕረት ተቕረበለልና ናይ ክህነት ስልጣን ካብኣቶም ከይርሓቐ ዘጋቶም ፍርሃቶም ክሳብ ፍጽምታ ክቦም ጻሞም ክቕበል ምእንቲ ቀሳውስትን ልምን ኣሎና ኣሜን ጎይታ ከም ምሕረት ተቕረበለልና ፍጹም ቅልጥፍና ክቦም ብንጽህና ቀርቡ ጻምኦምን ፍቕሮምን ክዝክር ምእንቲ ዲያቆናት ንልምን ኣሎና ኣሜን ጎይታ ከም ምሕረት ተቕረበለልና ድሌት እምነቶም ክፍጽሙ ትጋት ክቦም ምእንቲ ዘራዳእቲ ዲያቆናት ኣንበብቲ መጻሕፍትን መዘምራን ንልምን ኣሎና ኣሜን ጎይታ ከም ምሕረት ተቕረበለልና ልማንኦን ክሰምዕ ዝዓዘ ጸጋ መንፈስ ቅዱስ ኣብ ልበን ክሕድር ጻመን ክቕበል ምእንቲ መበለታትን ረዳእ ዘይብለንን ንልምን ኣሎና ኣሜን ጎይታ ከም ምሕረት ተቕረበለልና ኣኽሊል ድንግልና ክቦም ንእግዚአብሔር ውሉድን ኣዋልድን ክኾኑ ጻሞም ክቕበል ምእንቲ ደናግል ንልምን ኣሎና ኣሜን ጎይታ ከም ምሕረት ተቕረበለልና ዓስቢ ትዕግስቶም ክህቦም ምእንቲ ዕጉሳት ሰባት ንልምን ኣሎና ኣሜን ጎይታ ከም ምሕረት ተቕረበለልና ብንጽህና ኮይኖም ክሕለዉ እግዚአብሔር ፍጹም ሃይማኖት ክቦም ምእንቲ ህዝባውያንን ምእመናን ንልምን ኣሎና ኣሜን ጎይታ ከም ምሕረት ተቕረበለልና ሰናይ ዕድል ሓጢኣቶም ንምስስራይ ናይ ካልኣይ ልደት ጥምቀት ክቦም ብማሕተም ቅድስት ሥላሴ ክሓትሞም ምእንቲ ሓደስ ኣመንትን ልምን ኣሎና ኣሜን ጎይታ ከም ምሕረት ተቕረበለልና እግዚአብሔር ኣብ ምዋሉ ብዙሕ ሰላም ክቦም ምእንቲ መፍቀሪ ኣምላኽ መራሕ ሃገርና ልምን ኣሎና ኣሜን ጎይታ ከም ምሕረት ተቕረበለልና እግዚአብሔር ፍርሃቱን ጥበቡን ክህቦም ምእንቲ መኳንንትን ሰበስልጣንን ንልምን ኣሎና ኣሜን ጎይታ ከም ምሕረት ተቕረበለልና ነፍሲ ወከብ ዝጥዕሞን ዝሕሾን ድሌቱ ኣቐዲሙ ክሓስበሉን ካሕልየሉን ምእንቲ ኩሉ ዓለም ንልምን ኣሎና ኣሜን ጎይታ ከም ምሕረት ተቕረበለልና እግዚአብሔር መንገዲ የማን ክመርሖም ናብ ማሕደርዮም ካብ ሰላም ክመልሶም ምእንቲ ባሕርን ብየብስን ብኣየርን ዝነጉዱ ሰባት ንልምን ኣሎና ኣሜን ጎይታ ከም ምሕረት ተቕረበለልና እግዚአብሔር ምእንቲ ነናይ ዕለት ሲሳዮም ክህቦም ምእንቲ ጡምያትን ጽማትን ንልምን ኣሎና ኣሜን ጎይታ ከም ምሕረት ተቕረበለልና ፈጺሙ ኸረጋግኦም ምእንቲ ሕዙናትን ጉህያትን ንልምን ኣሎና ኣሜን ጎይታ ከም ምሕረት ተቕረበለልና ካብ ማእሰርቶም ክፈትሖም ምእንቲ እስራት ንልምን ኣሎና ኣሜን ጎይታ ከም ምሕረት ተቕረበለልና ናብ ሃገሮም ክመልሶም ምእንቲ ምሩኻት ንልምን ኣሎና ኣሜን ጎይታ ከም ምሕረት ተቕረበለልና እግዚአብሔር ትዕግስትን ቁኑዕ ትምህርትን ክህቦም ፍጹም ኣጋጻሞም ክኸፍሎም ዝተሰዱ ሰባት ንልምን ኣሎና ኣሜን ጎይታ ከም ምሕረት ተቕረበለልና እግዚአብሔር ብቕልጡፍ ክውሶም ምሕረቱን ጸጉን ክልእኸሎም ምእንቲ ሕሙማትን ድውያትን ንልምን ኣሎና ኣሜን ጎይታ ከም ምሕረት ተቕረበለልና ንዕረፍቲ ቦታ ክህቦም ምእንቲ እቶም ኣብ ቅድስቲ ቤተ ክርስቲያን ዝሞቱ ሰባት ንልምን ኣሎና ኣሜን ጎይታ ከም ምሕረት ተቕረበለልና በደሎም ከይሓሰበ ካብ ቁጥዑ ናብ ምሕረት ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣሕዋትናን ሓትናን ንልምን ኣሎና ኣሜን ጎይታ ከም ምሕረት ተቕረበለልና ዝናም ኣብ ዘልየ ስፍራ ኸዝኒ ምእንቲ ዝናም ንልምን ኣሎና ኣሜን ጎይታ ከም ምሕረት ተቕረበለልና ኣፍላክ ክሳብ ወሰን ዓቕሞም ክመልኦም ምእንቲ ማያት ኣፍላክ ንልምን ኣሎና ኣሜን ጎይታ ከም ምሕረት ተቕረበለልና እግዚአብሔር ንምድሪ ዝራእን ዝዕጸድን ፍረ ኸባ ምእንቲ ፍረ ምድርን ንኹልና ብጸሎት ልምን መንፈስ ሰላም ክኸድነና ንልምን ኣሎና ኣሜን ጎይታ ይቕረበለልና ጎይታ ንብፁዕን ቅዱስን ርእሰ ሊቃነ ጳጳሳትና ኣባ አንጦንዮስ ዘክሮም ጳጳስና ኣባ መቃርዮስ ዘክሮ ሃይማኖቶም ቅኑዕ ዝኾነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ዘክሮም ጎይታ ምእንቲ ሊቃነ ጳጳሳት ኣባ አንጦንዮስ ምእንቲ ጳጳስና ኣባ መቃርዮስ ቀሳውስትን ዲያቆናትን ምእንቲ ሃይማኖቶም ቅኑዕ ዝኾነ ኩሎም ህዝበ ክርስቲያን ጸልዩ ጎይታ ንማሕበርና ዘክሮሞ ቅድስትን ብጽእትን ዝኾነት
بزي مكلخالن بزي مقراصن فقادك خغبرو نصغاخ عدلهم بقنعت ሃይማኖት زعرف አቦታትና ናዴታትና አሕዋትና ናሓትና ንዘክር ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ኦ ጎይታ ንዓናና አገልገልትኻ መድሕሬና ንዝመጽእ ትውልድን ጸጋ ሃበና ክሳዕ መወዳእታ ዓለምን መዋዕልሃ ምንቲ ማሕበርና ሓለዋ ኩልና ንጸልዩ ኦ ጎይታ አምላኸይ ተስም ወጸላትኻ ይበተኑ ቅዱስን ብሩኽን ስምካ ዝጸልዩ ኩሎም ኣብ ቅድም ገጽካ ይረሓቑ ህዝብኻ ግና ኩሉ ግዜ ፍቃድካ ብዝገብሩ ብበረኸት እልፍን ኣይለፋትን ትእልፊት ኣይለፋትን ብሩኻት ይኹኑ ብሓደ ወድኻ ምስጋናን ስልጣንን ብዘለካ መንፈስ ቅዱስን ብዘለካ ለምን ኩሉ ሰዓን ዘለዓለም ዓለም አሜን እምበር መንፈስ ቅዱስን ተስእለ ቢምና ብጸጉዕ ኹን ዓቢ ኣብ መሰረት ነቢያትን ሐዋርያትን ክንህነ ጸሎትና ሰሚዑ ይቀበል ንእግዚአብሔር አምላኽና ቀሪብና ንለምኖ ተንሥኡ ለጸሎት ሰላም ለኩልክሙ ቅዱስ እንዘ ሰለስቱ አሐዱ
ለአቡከ ሰማያዊ ወመንፈስ ቅዱስ ማየዊ እስመ መጻእከ ወአዳንከ መልአክ ናባትዩ ኣብ ቅድሚያ ደው ኢልዎም ልተጸጋ ተሓጐስ ባሂበልክ በላ እግዚአብሔር ምሳኺዩ ንስኸ በነስ ብርኽቲ ኢኺ ረኸርስፎን ርኽዩ ናብ ክርስቶስ ወዲ ክለምንና ሓጢአትና ሓድገና ለጸሎት እግዚኦ ተሳሃለነ ሰላም መላኩልክሙ ስብሐት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይዜኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ አብ ወወልድ ቅዱስ ወመንፈስ ቅዱስ ሪ ኩሎ ጊዜ ይዜኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ አብ ወወልድ ቅዱስ ወመንፈስ ቅዱስ ሪ ኩሎ ጊዜ ይዜኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይዜኒ ወዘልፈኒ ለዓለም ወለዓለም ዓለም አሜን። ቅዱስ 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 እግዚአብሔር ጸዋት ፍጹም ሙሉ ሰማያት ወምድረ ቅዱሳ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይዜኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይዜኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይዜኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ ሪ ኩሎ ጊዜ ይዜኒ ወዘልፈኒ ለዓለም ወለዓለም ዓለም አሜን። ቅዱስ ቅዱስ እግዚአብሔር ጸዋት ፍጹም ሙሉ ሰማያት ወምድረ ቅዱሳ ስብሐቲከ እስመ መጻእከ ወአዳንከነ ስብሐት ወክብር ለስሉስ ሁሉን ቅዱስ ጎይታናን ይደሉ አምላኽናን ቅዱስ አብ ወወልድ ወመንፈስ ቅዱስ መድሓኒናን ይዜኒ ኢየሱስ ወዘልፈኒ ክርስቶስ ለዓለም ዘየፍሮ ዘበለ ክሳብ ጳውሎስ ከምቲ ጳውሎስ ዝበሎ ክሳብ እቲ ሓድሽ ምጽኣት ጎይታ ዝተፈለየ ይኹን። መልእኽቲ ጳውሎስ ኣብ ሰብ ቆሮንጦስ ቀዳመይቲ ምዕራፍ 15 ካብ ሓደ ክሳብ ትሽዓተ ካብ ፍቕዲ 1 ክሳብ 9 ኣሕዋቴ ንኾንቱ ኣሜንኩም እንተዘይኮንኩም ከምቲ ኣነ ዝሰበኽክዎ ጌርኩም ሒዝኩምዎ እንተኣሊኹምሲ እቲ ዝሰበኽኩልኩም እተቐበልኩምዎን ኣብኡ ጸኒዕኹም ዘለኹምን ብኡ እውን እትድሕንሉ ወንጌል ኣፍልጠኩም ኣለኹ። እቲ ኣነ እተቐበልክዎ ቅድሚ ኩሉ ነጊረኩም እየ። ከምቲ እቶም ጽሑፋት ዝብልዎ ክርስቶስ ምእንቲ ሓጢኣትና ሞተ ተቐብረኻ። ከምቲ እቶም መጻሕፍቲ ዝብልዎ ብሳልሰይቲ መዓልቲ እውን ተንስአ ንኬፋ ደሓር ነቶም 12 ተረኣየ። ብድሕሪኡ ዝበዝሑ ካብኣቶም ክሳብ ሎሚ ዘለዉ ገሊኣቶም ግና ደቂሶም ዘለዉ ካብ 500 ዝበዝሑ ኣሕዋት ብሓንሳእ ተረኣየ።
بدحريون يعقوب بدحري خا كلاتهم حواريات ترأيه دحري كلاتهم دما نعي كلع نزمسل ترأيني أنس نتا محبر أملاخ سلز ساقوكوا مناس كلاتهم حواريات إيمو حواريات سمة بوقعيكم كون برختنا أب أجانا ولد حبتنا منفس قدوس أبرز حواريات أبصر هذه قدوس خمس وردة أبرزين أبرز كل خاتكم من عشفين دربهم كوني يورد قدوس حواريات باولوس سناي ملك فواسير زنسايك أكليل وسلي بديانا يعدهن نفسادينا ببزازايلو وميرادو نسيت ووكبت هريت وسمرت كبرت وليلت ملكت منفس قدوس زتفنوت ما فبيطروس هواريا ما فبيطروس كوكا هيمانوس صلوت وبركة يحلو مسلين العالم عالم ملغتي هواريا قدوس قداميتي ملغت هواريا قدوس بيطروس معرف سلسته كاب عسر شوعته صاب اسران أربعة فقاد أملاخ كمزن تدليوس كاب إكي ناقبركم سي سناي ناقبركم حسار مكراخ تصقبي حشوكم إمو لتوم ناتي بكريستوس زخون سناي أخي دوخم زصرفو بتزحاميكم انتخ حفرو سناي حلينا يهلخم كريستوس دما ناب أملاخ ما انتخ قربان نايلو نستو تصادق سلتهم عمزتي حنساب سلحتيات موته بسقا موته بمنفس قنا هياو كنا بو خيدو دما نتوما بيت ما أسرت زنبورو منافست سبخ اللوم تعقست أملاخ بمعلتات نوح مستسبيت اتا مركب كتسرح كالله بأحيدت مالت شمان تنفسي بما يزد حنالا نتوم قدم زي أمونو سبخ اللوم اتماي دما حجي بتمثالو مالت تمكت يدحنكم الله إذا بتنسى يسوع كريستوس لما نو سلاح حلينا ناب أملاخ ينبر محساب رسحات سقا أيقونن نسو ناب سمي عريقو أبيمان أملاخ الله نعو ملاختن سلطاناتن حيلتاتن يقزؤو الله أتم حواتي نعلمن نتي أب علم زلونا يتفكروا كمي علمن فتوتان حلفتي يوم قدوس كما يبرن بنت قدوسان نوريانا دايك ناززن وزايلك بنت قدوس زول سلو سلام لكلكم مسرت حق خاب زغنو نصحات حواريات زترخبه زدينا قبرين حواريات وبركتهم مسكل الناس بكريستيان يخون زلالم عالم قبر حواريات معراف كلته كاب عسران كلتن كساب عسران حموشتن أتم سب إسرائيل إذا قال إذا سمعوا بعلقاتكم دما كم تفلتوا يسوس بعل نازريت إذا أملاخ أما أخلكم بو زقبرو حايلن تأمراتن تأمرتن أملاخ زمسكر اللو سبعي إذا خمتوا ودو مخري أملاخ كم تنايت انتي فلطتن أحلفهم زهاوو وسيدكم بيدتم حق زي باللوم شغلكم وان قتلكم وان موت حيز خطنعو سلزي كالخا أملاخ كما أسر موت فتحو أتنسو داويت بزعبو يبل يمو نقزي أبير كل ساع
ኣብ ቅድመይ እርእዮ ንሱ ብየማነይ ስለ ዘሎ ኸዓ ኣየንደል ህፅን እየ ንነፍሰይ ኣብ ሲኦል ኣይተሓድጋን ኢኻ ንቅዱስካ ድማ ጥፍኣት ክርኢ ኣይትህቦን ኢኻ እሞ ስለዚ ልበይ ተሓጐሰ ልሳነይ ከዓ እልል በለት ስጋይ እውን ብተስፋ ክሓድር እዩ መገዲ ህይወት ኣፍለጥካኒ ኣብ ቅድሚ ገጽካ ከዓ ሓጐስ ከተጽግበኒ ኢኻ እቶም ኣቱም ኣሕዋትና ብዛዕባ ዳዊት ርእሲ ኣቦታትና ንሱ ከም ዝሞተን ከም እተቐብረን ንዓኻትኩም ግህድ ክንገር ግቡእ እዩ መቃብሩ ከዓ ክሳዕ ሎሚ ኣብ ማእኸልና ኣሎ እምበኣርከስ ንሱ ነቢዩ ኮይኑስ ሓደ ካብ ፍረኸርሱ ኣብ ዝፋኑ ክቕመጥ ኣምላኽ ብማሕላ ከም ዝመሓለሉ ክንዲ ዝፈለጠ ቅድም ርእዩ ብዛዕባ ትንሣኤ ክርስቶስ ነብሱ ኣብ ሲኦል ከም ዘይትተርፍ ስጉኡ ከዓ ጥፍኣት ከም ዘይትርኢ ተዛረበ ኣምላኽ ነዚ ኢየሱስ እዚ ኣተንሲእዎ በዚ ንሕና ኩላትና ምስክር ኢና ናይ እግዚኣብሔር ቃል መልአ ዓበየ ተለዓለ ድማ ቅዱስ ኣብ ዝኾነት ሓንቲ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ዝኣምኑ ድማ በዚሑ ክብሪ ምልዑ ይኹን ዘለዓለም ቅዱስ አንተ አምላክ አባዜ ኩሉ ቅዱስ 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 አንተ ወልድ ዋሕድ ዛንተ ቃል አብ ሕያው ቅዱስ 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 አንተ መንፈስ ቅዱስ እግዚአብሔር አምላኽና መስዋዕት አቦና አብርሃም ከም ዝተቐበልካ ኣብ ክንዲ ይስሐቅ ወዲኡ በጃ ኸውን በጊዕ ዓዳሊኻ ዘውረድካሉ ኦ ጎይታ ከምኡ መስዋዕትና ንዝማእዛ ዕጣን ዝንትቐበል ኣብ ክንድኡ ድማ ብዝስሓልኻ ንምሕረትካን ካብ ላዕሊ ለኣኸልና ካብ ኩሉ ጽዩዕ ጮና ሓጢኣትና ንጽሃን ክንከውን ግበረና ኦ መፍቀር ሰብ ኣብ ቅድሜኻ ናይ ንጽህናኻ ምስጋና ኸነገልግል ዝበቕዓና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቅዓና ስኡ ለጸሎት እግዚኦ ተሳለነ ሰላም ለኩልክሙ ምስለ መንፈስከ ቅድስ ዝኾነት ሓንቲ ቤተ ክርስቲያን ናይ ሃዋርያት ጉባኤ ብእግዚአብሔር ድማ ቅንዕቲ ዝኾነት ጸልዮ ድሕነትን ልምለልኪ ክብሪ ዝተመላእኺ ቅድስቲ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ካሓድገልና ጸሎትና ናብ ላዕሊ ናብ ፍቕሪ ወድኻ ዓደገልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ኦ ንጽሕቲ ድንግል ነብሳትና ምሕረት ትገብረልና ሓጢኣትና ካሓድገልና ናብ ጎይታና ለምንልና ኦ ድንግል ማርያም ቅድስቲ ንጽሕቲ ወላዲተ ኣምላክ ደስ ይበልኪ ብሓቂ ምንቲ ደቂ ሰብ እትልምኒ ሓጢኣትና ካሓድገል ናብ ክርስቶስ ወዲ ክለምንልና ብሓቂ ንግስቲ ዝኾንኪ ኦ ንጽሕቲ ድንግል ደስ ይበልኪ ኦ ናይ ባህሪና ትምክሕቲ ዝኾንኪ ደስ ይበልኪ ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታዓረቂ ዝኾንኪ ምሕረት ገይሩ ሓጢኣትና ምንቲ ክሓድገልና ክዝክርና ንልምነክ ኣለና አሜን ክርስቶስ ተንሥአ እሙታን ሞተ ወቴዶ ለለ ውስተ መቃብር ወሃበ ሕይወት ክርስቶስ ተንሥአ እሙታን ሞተ ወቼዶ ለለ ውስተ መቃብር ወሃበ ሕይወት ዘለዓለም ክርስቶስ ተንሥአ እሙታን ሞተ ወቼዶ ለሞት ለለ ውስተ መቃብር ወሃበ ሕይወት ክርስቶስ ተንሥአ
ሙታን ሞተ ወችዶ ለሞት ለውስተ መቃብር ወበሕይወት ዘለዓለም ዕረፍት ስብሐት ለአብ ወወልድ ወመንፈስ ቅዱስ ይእዜሰ ወዘልፈኒ ዓለመ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘተወልደ ማርያም ቅድስት ድንግል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዮርዳኖስ ተጠምቀ ዘይት መስቀል ተሰቅለ ኦ ጌታ ይቅር በለና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘተንሥአ እሙታን አመ ሣልስት ሰማያት ወነበረ በየማነ አቡሁ ዳግመ ምስጋናን ወልድ ምስጋናን መንፈስ ቅዱስ ለምን ኩሉ ሰዓን ዘላለም ዓለም አሜን አሜን። ይኹን ይኹነልና ቅዱስ ስሉስ እግዚአብሔር ሕያው ተሳለነ ጸጋ ዘእግዚአብሔር ያሉ ምስለ ኩልክሙ ምስለ መንፈስከ ንሴብሖ ለአምላክነ ህሊና ልብክሙ ሀበ እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ይትባረክ እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ መዐንቀፍ ጸልማት ዘውፃእኻና ዘይርከብ ብርሃን ካብ ፀግኻና ነቶም ባእኻ ንኣምን ካብ ማእሰርቲ ፈትሒኻ ብእምነት ከለልካና ኩሉ ሰዓት ካብ በረቱ ዘይረቕ ምሳቶም ዝነብር ነታ ብምፍራሕን ብምርዓድን እትድሙኖ ነብሲ ዘይፅነን ቅድሚ ሓሳብ ኩሉ ዝፈለጥ ቅድሚ ሕልናኻ ዝምርምር ከይልምናዮ ዘድልየና ፈሊጡ ብፍቓድ ይበና ብዘይ ምጥርጣር ክንፅውዖ ከለና ስምዓና ዘይምርምር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዕ እዩ ኦ ጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀንዕ ብእምነት ዘይቋረፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣለና ለመናና ሰምዓና ንዓባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግሪል ለምጻማት መጽሒ ብዕማም ተታሕሱ መሐወይ ንጠማማት ኮዝኸንካዮም
نموت زلفون تلمات كاسغي برهان فتر زي عرب صحي زي تفهم مبرهات يخلو ساعة قبل على قدسان زبر صحي بمد فتا ونخلو سلامات عالم فتر يسبن مرحان توليد كان نخلو تقلص كان نفس ملس كان صايخه نخلو ما ببزد لي قادم كحالخه نملاخ فتر كاب بخل قص عالم نبدل فتر كان صايخه كاب تتطب من عمرون كاب ابنا بز عالم تلاخي زهلاوي زي برس زي مرمري زي منفس نبسر كان صايخه سمكا مستكن من تزن محنا وبارود كان ودس كلنا እግዚኦ የድስ እግዚኦ ወጎይታ ቅዱስ ነዝ ቅዱስ ምስጋና ዝንሳልሳይ ጊዜ ናባኻ ነቐርብ ኣለና ዘይልውጥናት ካብ እምነት ሃብካና ብኻ ማእሰርቲ ሞት ክንስዕር ገበካና ካብ ሰብ መራሕቲ ክኾኑ ነቶም ባእኻ ዝኣምኑ ቁኑዕ ሕሊና ዝሃብካ ንስኻ ኢኻ ንኹሉ ሓይሊ ሰላም መንፈስ ክንረግፅ ዝሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኾንካ ድማዕረግካና ወጎይታ ነቶም ዝልምንኻ ስምዓዮም ወጎይታ እዞም ንብለካው ናይ ንከሰስ ኣብ ግዜ ክሰስ ኣብ ልዕሊ ጸላኢና ዳዕወት ሃበና ካብ ምትላል ጸላእ ክንሕሎ ዘይቋርጥ ጸሎት ሃበና ኦ ዘለዓለማዊ ንጉስ ስማዕ ንመበለታ ጸናንዕ ዘኸተማትካ ትቐበል ብሓጢኣት ንረኸሱ ምሕረትካ ንጽህና ዓያሾ ኣለብም ንጥፋኣት ምሕረት ኣብ ቤት ማእሰርቲ ዘለውና ድሕነ ወጎይታና ኣምላኽና ብርኽ መንግስቲ ናትካ ይመን ኩልና ፀጉዕ ኹነና እስመ ለከ እግዚኦ አምላክነ መንግስት ብሩክ አሜን በልዎ መላእክተ ሰማይ በኪዳነ ቃሉ በስሉስ አካሉ በአማኑኤል ስሙ ማርያም ወላዲተ መሐር አምላክ ይመሐረና ይቅረ በሃል አምላክ ይቅረ በለልና ጸሎትናን መስዋዕትናን ተቀበለልና ኦ ጎይታ ጸሎትና ምህላና ተቀበልካ እግዚአ መዓትካ ምሕረት ቁጣዕኻ ናብ ትዕግስ መለሰልና ኣብ ልዕሊ ዓለምና እንጸላሊ ዘሎ ሕማም እግዚአብሔር አምላክና እስኻ ጥራይ ኢኻ ክትፍውሶ ትኽእል እሞ ፈውሰ ምህረትካ ድማ ውርደልና ኦ ጎይታ በዚ ተማሂርና ናባኻ ንቐርበሉ ኣብ መንጎና ሰላምን ፍቕርን ዕርቅን ንገብረሉ ክትገብረልና ድማ ንልምነካ ኣለና እዚ ትርክስ ልቢ ክትበና ናይ እምኒ ልቢ ውፂኻ ናይ ስጋ ልቢ ዓድለና እግዚአብሔር አምላክና ምስተውዓልካ ዓድለና ናባኻ ክንቀርብ ኦ ጎይታ በዚ ዝፈሰሰ ደምካ ሰብነትና ህይወትና ክንሓጽብ እሞ ኦ ጎይታ ዕድልና ምሳኻ ኣብቲ መፅሓፍ ህይወት ክንፅሓፍ ግበረልና ሰነቶም ዝሓመሙ ፈውሶም ዝድኸሙ በርታዕዮም ፋሒሎም ዘለዉ ኣክቦም ተጨኒቖም ዘለዉ ካርህወሎም ብስጋም ብነብስን ተኣስሩ መቃዊሕ ሰሰለቶም በቴኻ ሓራው ፃዮም ዝዓረፉ መንግስቲ ካውርሶም ንዝሓዘሉ መፀናንዕ መንፈስካ ስደደሎም ጎይታ ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንፅዋዕካ ኣለና ስምካይ ቀደስ መንግስትኻ ትምጻእ ፍቓድካ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንበደልና በደሎም ከምዝሓደግናሎም በደልና ናብሰና ንሕደገልና ካብ ክፋል ሕደና እምበር ወነዘና ኣይትእትወና መንግስትን ሓይልን ክብርን ምስጋናን ናትካ እሞን ዘለዓለም ኦ እግዝእትየ ማርያም ብናይ ቅዱስ ገብርኤል ሰላምታ ሰላም ለኪ ብሕልና ኸይድኺ ስጋኹ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኻብረኸዝኹ እግዚአብሔር ምሳኺ ኦ ብስቲ ደስ ይበልኪ ሓጢኣትና ገበል ነፍትወድሊ ምንታና ምሕረት ለምንልና ቅዱስ መሐረነ ኦ ስሉስ ቅዱስ መሐረነ ኦ ስሉስ ቅዱስ ተሳለነ ጸጋ ዘተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ እግዚአብሔር ምሳኺዩ ካብ ፍቕር ወድኺ ምንታና ምሕረት ለምንልና ሓጢኣትና ምንተኻሕድገልና አሜን ተዝ ለጸሎት ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን እንደለዩ ግና ኸይረኣዩ ነዚ ንስኻትኩም ሰምዑ ዘለኹም ክሰምዑ እንደለዩ
ግና ሰሙዕናታትኩም ግና ዝርያ ዘለዋ ዓይንትኩም ሰምዓ ዘለዋ እዛንኩም ብጻትየን ዝበልካዮም ንዓናውን ከማታቶም ቃል ቅዱስ ወንጌል ካብ ጥባት ክንሰምዕን ክንሰርሕ ብጸሎት ቅዱሳን ዋዓት ግበረና በእንተ ወንጌል ቅዱስ ካባኻ ንደልዮ ክንረክብ ኣብ ንጽልየሉና ንምለሉን ግዜ ክንዝክሮም ዘኩርና ንዝበሉና ኦ እግዚኣብሔር ኣምላኽና ብሞት ንዝቐደሙና ዓይረፎም ንዝሓመሞም እግዚአብሔር አምላክነህ ለለቀደሞነህ ለነዊም አይረፎሙ ወለዶያነህ ፍጡነህ ፈውሶሙ እስማ አንተ ውእቱ ሕይወተ ኩልነ ወተስፋ ኩልነ ወባላየ ኩልነ ወመንስየ ኩልነ ወለከ ንፍየኑ አኩቴተ እስከ አርያም ለዓለመ ዓለም
እግዚአብሔር አምላኽና ብኩሉ መንፈሳዊ በረኸት ንኹልና ይባርከና ንቀድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት ብምፍርሃን ብምቅጥቃጥን መዘገልግልዎ መላእኽቲ በብግዚኡን በብሰዓትን መዘመስግንዎ ሕብረት ዘለዎ ይግበረልና ለሞን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላኽና መድኃኒና መፍቀር ሰብ ቅዱሳን ደቀ መዛሙርትኻን አገልገልትኻ ንጹሐን ሐዋርያትካን ክሳዕ ወሰን ዓለም ዝሰደድካዮም ንስኻ ኢኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውየን ኩሉ ሕማምን ክሕውዩን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩን ዝለኣካዮም ንስኻ ኢኻ ኦ ሕጂኻ ጎይታናን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናና ሕሊናናን ዓይንታ ብርሃልና ቃል ቅዱስ ወንጌልካ ብጥባት ክንሰምዕ ዝበቕዓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራይ ኣይኹን ኣብ ክንዲ 1 30 ሰናይ ፍረ ኣብ ሂወትና ክፈሪ ባርኸና ንህዝብኻ በሳ ክትሓድግ ንመንግስተ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ንኣብ ኣመስግንዎ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ ንወልድ ኣመስግንዎ ጰራቅሊጦስ መንፈስ ቅዱስ እውን ብሩኽ እዩ ቅዱስ ኣመስግንዎ ሃሌሉያ ቁሙ ዋጽምዑ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ዘሰበከ ዮሐንስ ቃለ ወልደ እግዚአብሔር ክርስቶስ ኩሉ ጊዜ ይምሓረና ኩሉ ጊዜ ይቕረብሃል ኣምላኽ ይቕረ ይበልና ብሕጊ ወንጌሉ ይቁመና ቅዱስ ቃሉ ሰሚዕና ንምግባር የብቅዓና ብሩኽ ኣውደ ዓመት ይግበረልና ምስኡ ትትንስእ ነብሲ ይሃበና እግዚአብሔር ኣምላኽና ናይ መከራና መወዳእታ ይግበረልና ብደሙ ክንሕፀብ እግዚአብሔር ኣምላኽና እሞ ምስኡ ክፍሊ ክህልወና ምስኡ ክንመላለስ እግዚአብሔር ኣምላኽና ኣብኻ ብግንዲ ወይኒ ፀኒዕና ክንነብር ድማ ባዕልኻ ደግፈና ንዝሓመሙ ፈውስ ዝደኸሙ በርትዕ ፋሒሎም ዘለዉ ኣክብ እግዚአብሔር ኣምላኽና እቶም ኩሎም ዝዓረፉ መንግስትኻ ውርሶም ነቶም ዝሓዘኑ መፀናንዕ መንፈስካ ስደደሎም ተኣስሩ ኩሎም ድማ ፍትሓዮም ንሃገርና ንህዝብና ሰላምካ ረድኤትካ ናውርድ ነዛ ዘለና ሃገር ሰላም ካብ ዝሓላ ንዓለም ምእታይድካ ኢድ ምሕረት ዘርግሕ ጎይታ ስለ ኩሉ ነመስግነካ ኣለና አቡነ ዘበሰማያት ንበል አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ዘአብሰለነ ኢታብአነ እግዚኦ ምስጣላትነ ወልሃኒ እንኩሉ እኩይ እስመ ዚአከ ይእቲ መንግስት ኃይል ወስብሐት ለዓለመ ሰላም ቅዱስ ገብርኤል መልአክ ወእግዝእትነ ማርያም ሰላም ለኪ ድንግል በህሊናኪ ወድንግል በሥጋኪ እግዚአብሔር ጸሎት ሰላም ለኪ ብርክት አንቲ ማነሶ ብሩክ ረከሽ ተፈሥሒ ፍሥሕት ወምልዕተ ጸጋ እግዚአብሔር ምስለኪ ሰአሊ ወጸልይ ምሕረተ በእንቲአነ ፍቅሮ ልጅ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ንሆ ወንጌል መንግስተ ሰማያት መንግስቱን ጽድቁን እተበስር ዘወፈየኒ ወፍየካለሁ ሓወይ ዲያቆን ሮቤል ቀሪባላ እሞ እመኑን ተነስሑ እዚ ቃል ናይ ጎይታናን መድሓኒናን ኢየሱስ ክርስቶስ እዩ ክብሪ መንግስቱ ክብሪ ምስጋና ዝግባእ ሎምን ኩሉ ሰዓት ንዘለዓለም ዓለም ኣሜን
ወንጌል ዮሐንስ ምዕራፍ 10 ካብ ፍቅዲ 19 ካብ 1 ክሳብ 19 በተቀደመይቲ መዓልቲ ሰሙን ግና ማርያም መግደላዊት ገና ጸልማት ከሎ አንጊሃ ናብቲ መቃብር ወፀት ነቲ እምኒ ከዓ ኣብ ኣፍ መቃብር ተፈንቂሉ ረአየቶ ስለዚ ንሳ ጎያ ናብ ስምዖን ጴጥሮስ ናብቲ ኢየሱስ ዘፍቅሮ ካልእ ወደ መዝሙርን መጽያ ነጎይታና ካብ መቃብር ወሲደምዎ ኣበይ ከም ዘንበርዎ ኣይፈልጥን በለቶም ጴጥሮስ እቲ ሓደ ወደ መዝሙርን ከዓ ወፁ ናብቲ መቃብር እውን ከዱ ክልቲኦም ብሓንሳእ ጎየዩ እሞ እቲ ሓደ ወደ መዝሙር ንጴጥሮስ ቀደሞ ካብቲ መቃብር እውን ቅድም በጽሐ ደኒኑን ተጠመተ ከዓ ኣብኡ መጋንዝ ረአየ ግና ከይኣተወን ሽዑ ስምዖን ጴጥሮስ ደድሕሪኡ መጺኡ ናብቲ መቃብር ኣተወ ነቲ መጋንዝ እውን ተነቢሩ ረአዮ እታ ኣብ ርእሱ ዝነበረ መእረምያ ከዓ ንበይኑ ተጠቕሊሉ ነበረ እምበር ምስቲ መጋንዝ ኣይነበረን ሽዑ እቲ ቅድም ናብ መቃብር ዝመፀ ካልእ ወደ መዝሙር ድማ ኣተወ ነቲ ካብ ምዉታት ክትንስእ ይግብኦ እዩ ዝብል ጽሑፍ ግና ኣየስተውዓልዎን ነበሩ እሞ ርእዩ ኣመነ ሽዑ እቶም ደቀ መዛሙርቲ ናብ ቤቶም ተመልሱ ማርያም ግና ኣብቲ ኣፍ ደገ መቃብር ደው ኢላ ትበኪ ነበረት እናበኸየት ከዓ ናብቲ መቃብር ድንን ኢላ ኣብቲ ስጋ ኢየሱስ ዝነበሮ ጻዕዳ ክዳውንቲ እተኸድኑ ክልተ መላእኽቲ ሓደ ብትርኣስ ሓደ ከዓ ብትርጋጽ ረአየት ንስታቶም ከዓ ኣቲ ሰበይቲ እንታይ የብክየኪ ኣሎ በልዋ ንሳ ንጎይታይ ወሲደምዎ ኣበይ ከም ዘንበርዎ ከዓ ኣይፈልጥን በለቶም እዚ ኢላ ንድሕሪኣ ግልጽ በለት እሞ ንኢየሱስ ደው ኢሉ ረአየቶ ኢየሱስ ምዃኑ ግና ኣይፈለጠትን ኢየሱስ ከዓ ኣቲ ሰበይቲ እንታይ የብክየኪ ኣሎ ንመንሲ ትደልያ ኣለኺ በላ ንሳ ከዓ ሓላዊ ኣታኽልቲ መሲልዋ ጎይታይ ንስኻ ኣልዒልካዮ እንተኾንካስ ኣነ ክወስዶ ኣበይ ከም ዘንበርካዮ ንገረኒ በለቶ ኢየሱስ ከዓ ማርያም በላ ንሳ ድማ ግልጽ ኢላ ብዕብራይስጢ ረቡኒ በለቶ ትርጉሙ መምህረይ ማለት እዩ ኢየሱስ ከዓ ገና ናብ ኣቦይ ኣይደየብኩን እሞ ኣይትተንኪን ግናኸ ናብ ኣሕዋተይ ኪድ እሞ ናብ ኣቦይን ኣቦኹምን ናብ ኣምላኸይን ኣምላኽኩምን እድይብ ኣለኹ በልይዮም በላ ማርያም መግደላዊትን ጎይታ ከም ዝረአየቶን እዚ እውን ከም ዝበላን ከይዳ ነቶም ደቀ መዛሙርቱ ነገረቶም ብወዲ ዝኣምን ናይ ዘለዓለም ህይወት ኣላቶ ቀዳሚሁ ቃል እግዚአብሔር ቃል ሥጋ ኮነ ወሐደረ ላዕሌነ ወሪነ ስብሐቲሁ ከመ ስብሐት አሐዱ ወኃይል አቡሁ ቃለ አብ ወቃል ማየዊ ቃለ እግዚአብሔር ተስንዝአ ወሥጋሁን ክርስቲያን እግዚአብሔር አምላኽና ዘይትምርመር ሰብ ምፍቃርካ ንሓደ ወድኻ ዝጠፈ በጊዕ ናባኻ ክመልስ ናብ ዓለም ዝለኣካዮ ኦ መምህርና ናብዚ መፍርህ ቁርባና ንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምና ኣሎና ብምሕረትካ እምበር ብጽድቅና ብስራሕና ንምክሕ ኣይኮናን ኦ ነዛ ባሕርና ዝፈተኻያ ኦ መፍቀር ሰብ ደጊምና ካብ ርህራይኻ ልምን እንደልና ኣለና ንዓና ንብድሓን ዝገበርካዮ እዚ ምስጢር ዘየስግኡ እንዶምን ንዓና ንኣገልገልትኻን ንኹሉ ህዝብኻን ንመፈራረድ ኸይኮነና ንምድሓንና ንመደምሰስ በደልናን ብምንዝህላልነት ዝሰራሕናዮ መስተስረይ እንተዳለወ ይኹን ኦ ኣብ ወልዲ መንፈስ ቅዱስ ስምካ ክብሩን ምስጉንን ይኹን ሎምን ኩሉ ሰዓት ንዘለዓለም ዓለም ኣሜን ኦ
ክሙ ምስለ መንፈስከ እጅኻ ኩሉን ዝሓዘ እግዚአብሔር አቦ ጎይታና መድሓኒና ኢየሱስ ክርስቶስ ካብ ርህራሄኻን ልምን እንደልና ኣለና ኦ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርድእት በሀበ እግዚአብሔር ኪርያላይሶ ደግምና ሁሉን ዝሓዘ እግዚአብሔር አቦ ጎይታናን መድሓኒናን ኢየሱስ ክርስቶስ ምንትር ሰሊቃና ጳጳሳትና አባ አንጦንዮስ ንልምኖ ኣለና ንስሜተ ክህነት ካብኡ ዝተኣመኖ ክሳዕ ዝፍፅም ንብዙሕ ዓመታት ናይ ሰላም መዋዕል ሓለዋ ክሕልወልና ብዙሕ ጸጋ ዝህብ እግዚአብሔር ኣምላኽና እዩ። ምእንቲ ርእሰ ሊቃነ ጳጳሳት አባ አንጦንዮስን ምእንቲ ብፁዕ ሊቀ ጳጳስ አባ መቃርዮስን ሃይማኖቶም ቁኑዕ ምእንቲ ዝኾኑ ኩሎም ኤጲስቆጶሳትን ቀሳውስትን ዲያቆናትን ጸልዩ። እግዚአብሔር አምላኽና ኩሉ ትሕዝ ምእንቲ ርእሰ ሊቃነ ጳጳሳትና አባ አንጦንዮስ ደጊምና ንልምነካ ኣለና ንብዙሕ ዓመታትን ንመዋዕል ብሰላምን ፍቕርን ክትሕልወልና ካባኻ ዝተቐበሎ ሃብተ ክህነት ክህብ ኣሚንካ ዝሸምካዮ ናይ ሽመት ወርሓቱ ክሳዕ ዝፍፅም ምስ ኩሎም ኤጲስቆጶሳትን ሃይማኖቶም ቁኑዕ ዝኾነ ቀሳውስትን ዲያቆናትን ልዕሊ ኩሉ ምስ ዝኾነት ምስ ናይ ሓንቲ ቅድስቲ ቤተ ክርስቲያን ምስ ኩሉ ፍጹም ማሕበራ ምእመናታን ምእንቲ ኩሉ ህዝብኻ ዝገብሮ ጸሎት ተቐበል መዝገብ በረኸትካ ርሕወሉ ከም ብሓድሽካ ጸጋ መንፈስ ቅዱስ ኣብዚሕኻ ንዑ ሃቦ ንህዝብኻ ምእንቲ ክባርኾም ካብ ሰማይ በረኸት ካብትሰሉ ዝርአን ዘይርአን ጸላኢ ኩሉን ኣብ ትሕቲ እግሩ ቀልጢፍካ ቅፅዓሉን ኣግዝኣሉን ንዑ ግና ብምስጋናን ብጸሎትን ንብዘላ ቤተ ክርስቲያን ካይልካ ብሓቅን ብሰላምን ሓልወልና ብሓደ ወድኻ ምስኡንስ መንፈስ ቅዱስን ክብርን ምስጋናን ስልጣንን ብኡ ዘለካ ለምን ኩሉ ሳዕ ንዘለዓለም ዓለም ኣሜን። ተስኡ ለጸሎት ዚዮ ተሳለነ ሰላም ለኩልክሙ መንፈስከ ሕጅኻ ኩሉን ዝሓዘ እግዚአብሔር አቦ ጎይታና መድሓኒናን ኢየሱስ ክርስቶስ ንልምኖ ኣለና ኦ መፍቀር ሰብ ካብ ርህራሄኻ ንልምን እንደልና ኣለና ኦ ጎይታ ንማሕበርና ዘክር እሞ ባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማይበርነ ውስቴታ ማይበርነ ባርክ እቀ በሰላም ንበል ኩልነ በጥበበ እግዚአብሔር ጸሎተ ሃይማኖት አምን ባህዱ አምላክ ገባሬ ኩሉ እግዚአብሔር አበጋዜ ኩሉ ገባሬ ሰማያት ወምድር ወዘእያ ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ ኣምላኽ ብእግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስ ኩሉ ብዝኾነ ወልዳ ዋህድ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ
بملكوت مساب معرض خنا كله استفترة زيكو جناب زمدر زلو يقوم ويساب سماي زلو هنم سفتر يلبون من تانا من تسم من تفتحنا خب سمايات ورده بمنفس قدوس كاب قدس دنگل مريم سقا لبسا سبونا سب كوين دم بزمن بينتيناوي بيلاطوس من تانا تسقله حمم مكرا مسكت تقبله موته تقبره أبرزاز مصحفتي كم تسعفه أبسال زي معلتي كموتان تفليتن سقف قبرنا بسمع عرقا بيمان أبو تقمت غم بحدش نيانن موتان كفرد بقبر غمت سيون من قسمو دادا يبلون قويتان محوين بزغنا قب أبد سرس منفس قدوس نأمن مسعب ولدن سقرلون مسقنون بنبي عزيزنا قرئيو لعلغلون ولد قبئ بزغنت وحان تقدس بيت كريستيان نأمن حديات مسراي وحان تمكت نأمن تنسى موتان نزل عالم زمسئ تسفان قبل وموت وتكبر وتنسى موتان أمثال استلت فكما زهوف وست ቅዱሳት መጻሕፍት ወንሴፎ ትንሣኤ ሙታን ወሕይወተ ዘይመጽእ ለዓለመ ንጹሕ ዝኾነ ካብ ቁርባን ይቀበል ንጹሕ ዘይኮነ ግና ይቐረብ ንሰይጣን ንሰራዊትን ብዝተዳለወ መከታዊ ሓዊ ኸይነድድ ኣብ ልቡ ቂምን በቐልን ኣብ ሕልኑ ዝሙትን ካልእ ሓሳብን ዘለዋ ይቕረብ። ኢደይ ካብ ስጋው ርስሓት ከም ዘጣኹ ከምኡ ድማ ካብ ናይ ኩልኹም ሓጢኣት ንጹሕ ደፊርኩም ኣብ ናይ ክርስቶስ ስጋን ደምን እንተቐረብኩም ካብኡ ብምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርእስኹም እዩ ዝምለስ እምበር ብንጽህና ኮንኩም እንተዘይቀረብኩም ኣነ ካብ ሓጢኣትኩም ንጹሕ ነዚ ናይ ካህን ቃል ዘስተሓቐረ ወይ ብኽፍኣት ዝቖመ ኣብ ቤተ ክርስቲያን ዝቖመ እንተሎ ንጐይታናን መድሓኒናን ኢየሱስ ክርስቶስ ከም ዝቆጥዖን ኣብ ልዕሊኡ ከም ዘሽካዕለለኒ ይረዳ። ኣብ ክንዲ በረኻት መርገም ኣብ ክንዲ ሕድገት ሓጢኣት ካብ እግዚኣብሔር ጋር ነመሳት ክቕበል እዩ። ጎይታይን ኣምላኸይን ገባር ስርዓትን ወሃብ ሰላምን ፍቕርን ክፉእ ሕሊናን ቂምን ቅንኣትን ስጋዊ ፍትወትን ኣድሕቐለይ ፍቕርን ሰላምን ብዘለዎ ዘመን ብሰናይ ናብሮም ምስ ዘስመሩኻ ቅዱሳን ኣገልግልትኻ ክጽንበርኩም ክፈለኒ ካብ ሰማይ ዝወረድካ ንሰማያውያንን ምድራውያንን ሰላም ዝገበርካ ንስኻ ምስጋና ንዘለኣለም ናትካ እሞ ንዓኻ ከመስግኑ ንኹሉ ህዝብኻ ሓደ ዝገበርካዮም ንስኻ ኢኻ። ሰላም ለኵልክሙ ምስለ መንፈስከ እግዚአብሔር አብይ ዘላለም ዘላኮ ለሰብእ ለሙስና ዘላለም ዓብይ እግዚአብሔር ንሰብ ዘይጥፋት ዝፈጠርካዮ ቀደም ብቕንዓት ሰይጣን ናብ ዓለም ዝኣተወ ሞት ብምምጻእ ህያው ወድኻ ብጐይታናን መድሓኒናን ኢየሱስ ክርስቶስ ዘጥፋኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መልኣኻ እያ። ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ ንሰብ ፍቕርን ሰላምን ይኹን እናበልባ ዘመስገኑኻ ስብሐት እግዚአብሔር
ወሰላም በምድር ስምረቱ ወሰላም በምድር ስምረቱ ጎይታ ኣብ ልቢ ኩላትና ስምረት ካምላ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቁምን ቅንዓትን ካብ ኩሉ ሕሱም ምግባርን ሞት ካብ እተምጽእ ምዝካር ከይውን አንጽሃና ንኩልና ውድ ብመንፈሳዊ ምስዓም ንሕደድና ክንስዓም ትልዋት ግበረና ጸልዩ በእንተ ሰላም ፍጽምት ወፍቅር ተአምሁ በበይናቲክሙ በአምሃ ቅድሳት አምላክነ በዚያነ ድጋነ ገመድራማ በበይናቲነ በአምሃ ቅድሳት ይቅረበሉልና ወንትመጦ እነላኩናኔ እምሃብትከ ቅድስንተ ይእቲ እንበለ ሞት ሰማያዊት ብዘይ ፍርዲ ካብ ስጋኻን ደምካን ውበትካ ክንቅበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘለካ ለምን ኩሉ ሰዓን ዘለዓለም ዓለም አሜን። ቅዱስ ዲዮስቆሮስ ዝደረሰው ናይ ቁርባን ምስጋና ጸሎቱን በረኸቱን ምስ ርእሰ ሊቃነ ጳጳሳትና አባ አንጦኒዮስ ምስ ጳጳስና አባ መቃርዮስ ምስ ኩልና ህዝበ ክርስቲያን ይኹን። ንሃገርና ኤርትራውን ብረድኤት ሰላምን በንዚ ሃገር እዚኦም ሰላምን ይሓልወልና እግዚአብሔር ምስለ ኩልክሙ መንፈስ አግብትዎ ለአምላክነ አልሎ አልባቤክሙ ሀበ እግዚአብሔር አምላክነ ካብ እግዚአብሔር አምላክና ምሕረትን በረኸትን ይውረደልና። ቅዳሴና ቅዳሴ መላእክት ዝተቀበለ አምላክ ይቀበለልና። ንጸድቀሎ አይምሮ ይዓድለና ብደሞ የሕፀበና እግዚአብሔር አምላክና ናባኻ ክንቀርብ ናባኻ ክንጽጋዕ ድማ መንፈሳዊ ትብዓት ዓድለና ንበል አቡነ ዘበሰማያት እምቅድመ ዓለም ወእስከ ለዓለም ሃሎ እግዚአብሔር በመንግሥቱ እግዚአብሔር በትስልሱ እግዚአብሔር በመለኮቱ እግዚአብሔር ቅድመ ዓለምን ክሳዕን ዘለዓለምን አመንክስሎ እግዚአብሔር ብሰለስትነት ሎ እግዚአብሔር በመለኮቱ ሎ ቅድመ ወጋሕታን ጽባሕ ቅድመ መዓልትን ለይትን መላእኽቱን ከይተፈጥሩ እግዚአብሔር አመንክስሎም ሰማያት ከይተረበ ገጽ ምድሪ ከይተራእይ ሓመል ማላት ከይበቆለ እግዚአብሔር አመንክስሎ ቅድመ ፀሓይን ወርህን
كواخبتن قدم مملاس برهاناتن እግዚአብሔር አመንኩስሎ ቅድም ዝንቀሳቀስ እንስሳን ቅድም ዝነብሩ ዓዋፍን ቅድም አራዊት ባሕርን እግዚአብሔር አመንኩስሎም ናዳም በራዩን በምሳሉን ከፈጠረን ትእዛዙን ከፍረሰን እግዚአብሔር አመንኩስሎ ናብን ወልድን መንፈስ ቅዱስን ክብርን ምስጋናን ይሁን ለምን ኩሉ ሰዓን ዘላለም ዓለም አሜን። ብፁዕ ወቅዱስ ርእሰ ሊቃነ ጳጳሳት አባ አንጦንዮስ ወብፁዕ ጳጳስ አባ መቃርዮስ ዘአኩቶከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ዝኾኑ ህዝብኻ በረኸ ሰማያውያን ምድራውያን ባርኽ ጸጋ መንፈስ ቅዱስ ናባና ላኽ ናይ ቅዱስ ቤተ ክርስቲያን ከኣፍ ደጌታት ብምሕረትን ብሃይማኖትን ከም ዝረሓዋ ግበረልና ቅዱስ እምነት ቅዱስ ስላሴ ክሳዕ መወዳእታ ስፋት ፈጽመልና ኦ ጐይታ ኢየሱስ ክርስቶስ ንዝሓመሙ ህዝብኻ ብፅሓዮም ፈውሶም መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ሓትናን ብቕልዑ መገዲ ምርሓዮሞ ብሰላም ብጥዕናን እናቦቶም ለሶም نفاسا سماعين زنامات مبارك كم متن صقها نايز عمز يافر مدرو مبارك أبقز مدرها كل جزي حقوس انت لا نقبر لنا سلام كاسنا علنا كل جزي عنا سناي نقر كحسبو لبطنا عازغون حيالات ملس كل ساعة أبقز بيت كريستيان كان زكبلي كونت بيت كريستيان سلامها واملاخنا نفسه كبب اسمه ما بكلم حيالات زغون سلام ابزح لهم بقنا حيمانات كوينم زموتون عرفوا النفسات ابوتاتنا ناديتاتنا نحواتنا نحتنا نعرف ክርስቶስ አምላኽና በኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሜሮን ብመብራህቲ መጋረጃ ብመጻሕፍቲ ምንባባት በአቑሑ ቤተ ክርስቲያን ንዝሓለው ይባርኽ ኦ ክርስቶስ አምላኽና ምሕረት ንምርካብ ኣብዚ ምሳና ተኣኪቦም ንዘለዉ ኩሎም ራህራሃሎም ኣብ ቅድሚ መፍርህ መደንገፅን መንበርካ ንምፅዋትን ዘቕረቡልካ ኩሎም ተቐበለሎም ንዝተጨነቐ ሰብነት ኩሉ ሓጐስ ብፅኑዕ ማእሰርን ዝተኣስሩን ኣብ ስደትን ኣብ ምርኮን ዘለውን ብመሪር መግዛእትን ተዛሕኑ ኣምላኽና ብምህረትካ ድሕኖሞ መምህርና ኢየሱስ ክርስቶስ ናባኻ ብንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያት መንግስትኻ ዘክሮምን ዓይውን ሓጢአተኛ ባሪኻ ዘክረኒ ኦ ጐይታ ህዝብኻ ድሕን ርስትኻ ባርኽ ኦ ጐይታ ህዝብኻ ድሕን ርስትኻ ባርኽ ኦ ጐይታ ህዝብኻ ድሕን ርስትኻ ባርኽ ክሳብ ንዘለኣለም ጓስዮም ልዕል ኣብሎምን ማሮሙ እግዚኦ ወዘዛሃሎሙ ለሊቃነ ጳጳሳት ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ሰማይ የስማዕ ምድሮ ወንፀን ትበል መሰረታት ሕንዙን ይደንግጾ ለትነብሮ ተንስኡ ብፍቃዳ ብወረደ ኣብ ማርያም ተኣንገደ ብንጹህ ድንግልና እግዚአብሔር ተወልደ ምብራቕ ተመልከቱ ኣብ ደንበ እንስሳ ተነብረ ገጽ በረኸት ንግስነቱ ተቐበለ ካብ ኣጥባት ኣድዩ መግብና ደለ ከም ህፃናት በኸየ በበገሃድ ተመላለሰ ከም ሰብ ተረአየ በብንሽተ ዓበየ ኣብ 30 ዓመት ኣብ ዮርዳኖስ ተጠምቀ መስተውዕ ከም ጾም ሰብ ኮይኑ ክጸወም ኣብ በረኻ ሓደረ ብዲያብሎስ ተፈተነ ብሓይሊ መለኮቱ ገዛት ጸልማት ሰዓረ ተሰጥዎ ተቐበሉ ቅዱስ እግዚአብሔር ጸባኦት ፍጹም ምሉእ ሰማያት ወምድር ቅዱሳት ስብሐቲከ
ወእግዚአብሔር ብሰለስትነቱ ቅዱስ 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 እዩ ንባዕሉ ንጉስ ክነሱ ከም ግዙእ ትሕትኑ ኣርአየ ዘክረነ እግዚኦ በውስተ መንግሥትከ ዘክረነ እግዚኦ ሊቅነ ተዘክረነ እግዚኦ በውስተ መንግሥትከ በከመ ተዘከርኮ ለፈያታዊ ዘማን ዘሃሎከ ዲበ ዕፀ መስቀል ቅዱስ የተነሰብ ዝፈጠረን አዳም ካበርዑት ኃጢአት ናፃ ምን ትኸውፅእ ኣዳውን መከራ መስቀል ዘርግሐ አንስኡ እደዊክሙ ቀሳውስት በየተ ለሌተ እንተባተ አመ ያገብእ ወነሳ ህበሰ በእደዊሁ ቅዱሳት ወብፁዓት እለ እንበለ ነውረ ናምን ከመ ዝንቱ ውእቱ አማን ንሰማይ ናባኻና በብዎ ጠመተ አመስገነ ባሪኹ ቆረሰሞ ነቶም ናቱ ቅዱሳን ደቀ መዛሙርቱ ንጹሓን ሐዋርያቱን ሃቦም እዚ ሕብስቲ እዚ ንሕድገት ኃጢአት መንተኻትኩም ዝቑረስ ሥጋ እዩ እንክብልዑ ኢሉ ሃቦም ማየን ወይንን ሓዊስኻ አመስገነ ባረኸሞ ነቶም ናቱ ቅዱሳን ደቀ መዛሙርቱ ንጹሓን ሐዋርያቱን እዚ ጽዋ እዚ ንበጃ ብዙሓት ምንተኻትኩም ዝፈስስ ደመ እዩ ኢሉ ሃቦም አሜን አይሁድ ሓዝዎ ነቲ ሰራዊት መላእኽቲ ብምፍርሃን ብምርዓድን ዝቆመሉ ንዑ ኣብ መጋባእያ ያቆምዎ ኣብ ዕንፀይቲ ሰቐልዎ ብመሳምር ሸንከርዎ ርእሱ በትሪ ወቕዕዎ ጐኑ ብኺናት ወግእዎ ነቲ ንእስራኤል ንሰብዓይን ካብ ሓደ ምንማይ አንትዑ ዘስተዮም ንጽሙ ሓሞትን ከርበን ዝተሓወሳ ኣስተይዎም ሞተ ዘይመወት ሞተ ከመ የሳሩ ወለሞት ሞት ከመ ያህይዎሞ ለሙታን ዘይመውት ሞተ ንሞት ክስዕሮ ሞተ ከምቲ ብቓል ኪዳን ነቦታት ተስፎም ንሙታት ከተንስኦም ሞተ
ሞተከ እግዚኦ ወትንሣኤከ ቅድስት ነአምን ዕርገተከ ወዳግመ ምጽአተከ ንሴብሐከ ወነታምነከ ንስእለከ ወናስተበቅወከ ኦ እግዚእነ ወአምላክነ አውረደዎ እመፀ ወገነዘዎ በሰንዶናተ ወቀበርዎ ውስተ መቃብር ሐዲስ አመሳለ ስእለተ ተንሥአ እሙታን አበሃለዎ አርዳኢሁ ግባን ወአሰራዮሙ በጽርሐ ጽዮን ኣብ ሳልሳይ መዓልቲ ካብ ምዉታት ተፈልዩ ተንሥአ ናብ ደቀ መዛሙርቱ ተኣኪቦምሉ ዘለዉ ኣተወ ኣብ ጽርሐ ጽዮን ከዓ ተረኣዮም ብ40 መዓልቲ ንሰማይ ኣብ ዝዓርገሉ ግዜ ናይ ኣብ ተስፋ ተጸበዩ ኢሉ ኣዘዞም ኣብ 50 መዓልቲ መንፈስ ቅዱስ ከመሃልሃል ተሓዊ ሰደደሎም ብናይ ኩሉ ሃገራት ቋንቋታት እውን ተዛረቡ ናብዚ ሕብስቲ እዝን ናብዚ ጽዋዕ እዝን እውን ከምኡታቶም እቲ ቅዱስ መንፈስካ ስደድ ናይ ጐይታናን መድኃኒናን ኢየሱስ ክርስቶስ ሥጋን ደምን ክገብሮ ንዘለዓለም ዓለም ባዕልኻ ሥጋይ ዝበልዐ ደመይ እውን ዝሰተየ ምሳይ ክነብር እዩ ኣነ እውን ምፁእ ክነብር እየ ኢልካ ከም ዝተዛረብካ በኩሉ ልብ ናስተበቅዖ ለእግዚአብሔር አምላክነ ኅብረተ መንፈስ ቅዱስ ናየ ከመ ይጸግወነ በከመ ሀሎ ህልወ ወይሄሉ ለትውልደ ለዓለም ወእስከ ለዓለም ንኹሉ ህዝቢ ንዘለዓለም ንህይወትን ካብ ርስዓት ኃጢአት ንምንጻሕን ክኾኖም ሓደ ጌርካ ሃቦም ሃበነ ንህበር በዘዚአከ መንፈስ ወፈውሰነ በዝንቱ በርዝፎራ ከመ በከን ሕያው ዘለኩሉ ዓለም ዘለኩሉ ወለዓለመ ወለዓለመ ዓለም በሮከ
ስሙ ለእግዚአብሔር ቡሩክ ስሙ ለእግዚአብሔር ወቡሩክ ይመጽእ ወቡሩክ ዘይመጽእ በስመ እግዚአብሔር በስመ እግዚአብሔር ወይትባረክ ወይትባረክ በመሰባትሁ ስመ ሰባትሁ ለይኩን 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 ብሩከ ለይኩን ብሩከ ለይኩን በኑ በኑ ጸጋ መንፈስ ቅዱስ ላዕሌነ ጸጋ መንፈስ ቅዱስ ላዕሌነ እግዚኦ ተሳሃለነ ሰላም ለኩልከሙ ምስለ መንፈስከ አይትየ ብሔራ ለጥበብ ዋይትየ ማህደራ አይትየ ደወላ ወባይትየ ተረክበ አዘመረፉኖታ ንጥበብ ሃገራ በዩ ምሕደርያ ኸበይ ተረኽበ ወሰና ኸበ እዩ ኣሰር መገዳ ኸበይ ተረኽበ ባሕሪ ተሳጊሩ ብቐይሕ ወርቂ መን ተሻየጣ ልዕሊ ደመናት ዘይቡ ዘውረዳ ኸመን እዩ መዋቲ ሰብ መገዳ ይፈልጣን እዩ ኣብ ባህሪ ሰብ እውን የላን ካብ ኩሉ ሰብ ተረስዐት ካብ ኩሉ ዓዋፍ ሰማይ እውን ተሓበት ንዓ ዘጥርዩ ምስ እግዚኣብሔር ተዓላለኹ ንዓ ዝጸሉ ከዓ ሞት ይፈትዉ ካብ ፀሓይን ካብ ኩሉ ንብረት ተዋሃብትን ትደምቕ ምስ ብርሃንና ተነጻጸረት ከዓ ንሳ ኸም ቀዳመይቲ ኮይና ትርከብ ኣብ እርጋን ከላ ንኹሉ ትሕደስ በብትውልድና ብነፍሲ ጻድቃን ትመሓላለፍ ንሳ ካብ ክብር ዕንቁ ትበልጥ ኩሉ ክብራ ይመዛዘናን እዩ ምኽርን ትእዛዝን ናታ እዩ ጽንዓትን ኣእምሮን እውን ናታ እዩ ነገስታት በኣ ይነግሱ ሓያላት እውን በኣ ጽድቂ ይጽሕፉ ዓበይቲ በኣ ይኸብሩ መኳንንቲ በኣ ርእሲ መንግስተ ሰማያት ይወርሱ ንዘፍቅርዋ ተፍቅር ንዝሕልውዋ ድማ ትሕሉ ንዓ ንዝደልዩ ከዓ መጎስ ይረኽቡ መገዲ ሓቂ ትኸይድ ኣብ ሓቀኛ ሰብ ተሓድር ንዘፍቅርዋ ጥሪት ምንቲ ክትቦምን ንመዛግብቶም ተድላ ክትመልእን ብኣሰር መገድ ጽድቂ ትመላለስ እቲ ንኹሉ ዝፈልጥ ንሱ ይፈልጣ እቲ ንኹሉ ዝምርምር ንሱ መገዳ ቅንዐ ንሱ ንያይቆ ፈታዊኡ ንእስራኤል ቅዱሱን ሃቦ ብድሕሪ እዚ ኣብ ምድሪ ተረኣየት ከም ሰቡን ተመላለሰት እንሆ ገዛ ርእሳ ቤታ ነጸት ሸውዓተ ዓኑዳ ከዓ ቆመት ስብሕቲ ሓረደት ናይ ገዛ ርእሳ ወይኒ ኣብ ገንኣ ዘለለት ማዕዳውን ኣሰናደት ኣገልገልታ ብነዊሕ ስብከት ፍልጠት ዘይብሉ ናባይ የልግስና በለት ለኣኸት ነቶም ኣእምሮ ዝጐደሎም ከዓ ሕብስተ ይብልዑ ወይነይ እውን ስተዩ ድንቁርና ሓዲኩም ብህይወት ንበሩ እናበለት ጸውዐት ጥበብ ዝተባሃለ ግና ጥበብ ሰብ መድኃኒነ ውእቱ ዘቤዘወነ በጥባ ሥጋሁ ወተሳየጠነ
በንዛተ ደሙ ወሃረነ ለመንግሥቱ ለዓለመ ዓለም በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ይህድግ ለነ አሕዛነ ወጌጋየን ከመ ንሕነኒ ንሕድግ ለዘአበሰ ለነ ኢታብአን ውስተ መንሱር አላ አድኅነነ ወባልሐነ እምኩሉ እኩይ እስመ ዚአከ ስጋሁ ወደሙ ወንብጣ ቅድመ ገጹ ለመድኃኔ ዓለም በአሚነ ዚአሁ ለክርስቶስ ንገኒ በጊዕ ይምፃ ብኡነ ንሕጐ ብዒንትና ንርአዮ በዳውና ነጥበሓዮ ቀውሙ አትቱ ርእሰክሙ ስግዱ ለእግዚአብሔር በፍርሃት ዕድሜከ እግዚኦ ንሰግድ ወንሴብሐከ ናይ ንስሓ ጸሎት ወጌታ ኩሉ ዓለም ዝሓዝካ እግዚአብሔር ቁስሊ ነብስናን ስጋና መንፈስና ትፉስ ንስኻ ኢኻ ብዓፍ ሓደ ወድኻ ጎይታናን ኣምላኽና መድሓኒና ኢየሱስ ክርስቶስ ነቦና ጴጥሮስ ንስኻ ኸውዒኻ ብርዛ ኸውዒ እዚኣ ንቤተ ክርስቲያነይ ካንጻየ ናይ ሲኦል ኣፍ ደገታት ኣጋንንት ኸጥዋን ከናውጥዋ ናይ ኩሉ መፍትሒ መንግስተ ሰማያት ንዓኻ ክበካ ያ ምድሪ ዝኣሰርካዮ ብሰማይ ተኣስረ ኸውን ያ ምድሪ ዝፈታሕካዮ ድማ ብሰማይ ተፈትሐ ኸውን ዝበልካዮ ንስኻ ኢኻ ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ተፈትሑና ጻ ዝወፅእ ንኾነ ዓጥን በደለኛም ዝኾንኩ ብኣይ ብቓል ባርያ ኸውን ብፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ኣቦታተይ ናዴታተይ ንኣሕዋተይ ንሓተይ ናጽኒዕካ ሓልዎም እንተማሕፀሎም ከምኡ ኸ ሓጢኣተኛን በደለኛን ዝኾንኩ ንኣይን ትሑት ባሪኻ ፍትሓኒ
بأفسلت قدس أب ولد منفس قدس تفتحنا تأطوت نكون حتى بلن يام تكون كبعي بقال باري خام تفتح يكون ومحاري بعل بزم حرت مفكر سبتكون كأجابير أملاخنا عالم حياة التاريخنا يسبوتنا نسمبارت كان السحام تقبل نايز العالم هي وتبرهن كاونا برهن لما قويتا كل حياة محدق لم نسخال ومفكر سبي خام أجابير أملاخنا بعل بزم حرت معات كاز رحاق محرت كاز بزح صادقنا عين باري خاطية إسرائيل لين كلهم سبوتنا نستن بارت كون كابدل كمر جمنا دحنا مقويتا بالنزاربون بالنسورهم بالنحاسبهم كلنا عخان تبدلنا كحدا قلنا سريلنا نحسيلنا يقرب لنا እግዚአብሔር አምላክና ንስኻለ ባም ፍቅር ሰቢኻሙ ኦ ጎይታ ዝተፈታሐና ናጻት ወጣና እንግበረና ንኹሉ ዝኾን ፍትሐዮም ኃጢአተኛን ዝኾንኩን አይላ ገልጋሊ ኾን ፍትሐኒ ኦ ጎይታ ንርሰ ሊቃና ጳጳሳትና ብጻባን ጠን የተከረኑ ጳጳስና ባመቃል የተከረኑ ኦ ጎይታ አምላክና ንብዙሕ ዓመታት ነዊሕ ዘመናትን ብጽድቅ ሰላም ንሓልወልና ኦ ጎይታ ንመራሕቲ ሃገርን መማሓደርትን ፍርሓት ስምካን ምስትውዓልካን ጥበብካን መልአዮም ኦ ጎይታ ንሊቃና ጳጳሳትን ኤጲስቆጶሳትን ንቀሳውስትን ዲያቆናትን አናጉስ መዘምራን እንደናግልን መነኮሳትን ርዳን ጠውረን ዘይብለን ዘኸታማትን ሰቡትን አንስትን አረገውትን ህፃናትን ኣብ ዘቅድስ ቤተ ክርስቲያን ቆይሞም ዘለዉ ንጹሃን ኩሎም ዘክር ብንብረት ክርስቶስ አጽናዕዮም ነብሲ ኩሎም ዝዓረፉ ኦ ጎይታ ነብሶም ምስ አብርሃም ይስሐቅን ያዕቆብን አንወርናናም ካብ ኩሉ በደል መርገምና ድሕንና ካብ ክሕደትን ካብ ሓሲኻ ምምሓል ምጓዝና ድሕንና ብክሕደትን ርክሰትን ምስክሓትን ለወጥ ሃይማኖትን ምስ አረማውያንን ካብ ምፅንባራ ድሕነና ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና ኩሉ ሰዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈጺምና ከም እንርሓቅ ግበረና ጎይታ ፍቓድካን ድሌትካን ኩሉ ሰዓት ንፍጽም ሃበና ስምና ምስ ኩሎም ቅዱሳንን ሰማዕታትና መንግስተ ሰማያት መጽሓፈ ሕይወት ጻሕፈልና ብጎይታና ኢየሱስ ክርስቶስ ምስኡ መንፈስ ቅዱስን ምስጋናን ስልጣንን ብዘለካ ለምን ኩሉ ሰዓት ንዘለኣለም ዓለም ኣሜን። ግእዝ ናብ እዝሊ እዝሊ ናብ ገዝ ብዝተቐየረ ግዜ ብዝሓለፈ ቀለም ብዝጎደለ ብዓይኒ ምሕረትካ ነጽረኒ ነጽር ቅድሳተ ለቅዱሳን አሐዱ አብ ቅዱስ አሐዱ ወልድ ቅዱስ አሐዱ መንፈስ ቅዱስ እግዚአብሔር ምስለ ኩልክሙ መንፈስከ መሐረነ ክርስቶስ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ክርስቶስ እግዚኦ መሐረነ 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 ክርስቶስ ውስተ ንስሐሎ ኪሞ እግዚአብሔር አምላኽና ብንስሓኑ ዘለዉ ህዝብኻ ተመልከት ከም መጠን ዕብየት ዋሃትካ ይቕረበለሎም ብብዝሕ ምሕረትካ እውን በደሎም ደምስሰሎም ካብ ኩሉ ኩይካ ሰውሮምን ሓልዎምን ዝቐደማ ብሳኦም ብሰላም ይቕረየልካ ንነብሶም በጃኹኖም ናብ ቅድስቲ ቤተ ክርስቲያንካ ጸምብሮም ብሓደ ወድኻ ጎይታና መድሓኒናን ኢየሱስ ክርስቶስ ሞገሱ ምሕረቱን ምስ መንፈስ ቅዱስን ምስጋናን ጽንዓትን ዘለካሎም ኩሉ ሰዓን ንዘለዓለመ ዓለም አሜን። ስኡ ለጸሎት ሰላም ለኩልኩሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ ኣሚኖም ካብኡ ንዝቕበሉ ንህይወትን መድሓኒትን ስርየት ሓጢኣትን ዝውሃብ እዩ። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክብር ደሙ ኣሚኖም ካብኡ ንዝቕበሉ ንህይወትን መድሓኒትን ስርየት ሓጢኣትን ዝውሃብ እዩ። እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ደሙን እዩ። ኣምን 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 ክሳዕ ዳሕረይቲ እስትንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስቲ ነግስቲ ማርያም ዝወሰዶ ምስ መለኮቱ ሓደ ዝገበሮ ስጉኡን ደሙን ከም ዝኾነ ንእመን ብዘይ ምትሕዋስን ምድብላቕን ብዘይ ምፍልላይን ምልውዋጥን ብዘመን ጴንጤናዊ ጲላጦስ
بسناي مسكرنا سماي زخنا من تانا من هيوت كلنا حليف زهاويو آمين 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 ملكوت وخاب تسبيت وخط حنت ساعات ويكم قصبة عين خمزي تفالي كابو بمنة نتقبلوا هيوت مدحانيت حرقة حاتيات نخون من تانا حليف هابو آمين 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 إمن ونزنا قويتانا لاملخنا مدحينا نيزو كرسوس قندمون كم تخونا نعو مسكانا كبرن سقبوي مسلوها سمايا وابو مسمحوي من فت قدسن لمون كل ساعة نزل عالم عالم آمين እግዚአብሔር አምላኸይ ባዘብ ለከ መስዋዕት ወድኻኖ ምንታይ ኖ ኣብ ቀራንዮ ዝፈሰስ ጽሎም ወድኻ ምንታይ ጠርዓሎ ዛረብ ደም ናይ ባሪኻ ሓጢኣት ተስሪቑ ምንቲ ደሙ ተቐበለለይ ከመይ ፍቑር ወድኻ ምንቲ ኸስምረካ ኹናትን ሽግርን ተቐቢሉ እዩ ምስ ደሓንኩ እውን ሰይጣናዊ ውሽጢ ልበይ ኣትዩ ብመንቱ ጉወጊኒ እዩ እሞ ኦ ጎይታ ንሱ ጽኑዕ ኸሳሲ ስለ ዝኾነ ምሕረትካ ሃበኒ ብምኽንያት ሓጢኣት ቀቲልኒ እዩ ካብ ህይወተይ ካብኻ ክፈሊ ንዓይኒ ምስሓት ካብ ዘይጸግብ ዘየቋልጽ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒን ኢኻ እሞ ንዓይኒ ባሪኻ ቁስሊ ነፍሰይን ስጋይን አንግጸለ ሰላም ለኪ እንዘንሰግድ ንብለኪ ማርያም እምኔን አስተብቅ ማርናዊት ተማይጸነብኪ ድምኪ ወየጀማቦኪ ማይከለነዮም ድንግል ባር ዘግዝእትነ ማርያም ግሮት አምላክ ተቤነ ሰብድ እግዚአብሔር ወታሲም ነዚ ማብላች መድኃኒ የስመሪ መላዊቱና ናሁም ሲያሰበስ ኩሉ ትውልድ እስመ ገብረ ሚካኤል ወቅዱስ ስሙ ወሳይልን ለትውልደ ትውልድ ለለ ይፈርሁ ገብረ ኃይለ ምዝራት ወዘርዎም ለለ ያቢ ህሊና ልቦም እሰቶም ለሃያላን መናብርቲሆም አብዮም ለትሑታን ወአጽገቦም በረከቱ ለርሁባን ወፈኖም ራቆም ለብላን ወተወክፎ ለእስራኤል ክልኤሆም ወተዘከረ ሳህሎ ዘይቤሎም ሰላም ሰላም ለመልካሃና ወያጨን በርሳናም ጥሉ ዘለሉ ዋለ ማርያም ወማሰል መልክየ በደ ማርያም ላለም ዓለም ዋጅ ሰላም ተማይጸነ ድንግል በስጋጅ ንጹሐን ደረሶች ዳንችን ንጹሕ መፍቀሪ አምላክ ገብርኪ ዛወፈች ንግሮ አግሬደ ጾሮ ታይተግራንሶ ዋበጅ መከብና ስጋወነዞ ናዛዚትን እምሃዘን ወኃይል ውርዝትን እምርሳን በማኅፀን እንጂ ተጠውለው ብሬ መዋህርጣን ኦ ማርያም ተስፋ ለኩብፃን በይዜ ጸሎት ወዕጣን ወበይዜ ንጹሕ ቁርባን ለናዘትነኒ ውስተ ዝመካን ወላዲተ አምላክ ማርያም እንበለ ሰብሳብ ወይ ርካቤ በነዛ ቀሮች ቃለ ይባቤ ፈትትሙ ወለከታቦች ማዛ ከርቤ ለነዳይ በስይ ወለዘረከበው ምናቤ ህብስተ ከፈትር ኢሳያስ ይወርድ መንፈስ ቅዱስ በላይ ለበስቶ ወይኑ ሰበይ ብርካል ጸጋ መንፈስ ቅዱስ ፈኑ ማእከለ ዛት ቅዱስ ቤተክርስቲያኑ ወልጦ መበቅጽበት ተባላተ ክርስቶስ ይኩኑ በኃይለ ጥበቡ ወመንክርችኑ ሰላም ለክሙ ጻድቃን ወሰማይ ስላረኩም በዛተ ዕለት መዋዕለ ዓለም አንቱም በብዙ ስግስታት ቅድመ ፈጣሪ በኩሉ ሰዓት ንበለንሳት ያን ይንሳነሙ ሰላም ለክሙ ጻድቃነ ዛቲ ዕለት ኩልኩም ድባን በአስማቲክሙ ቅዱሳነ ሰማይ ወምድር ማህበረ ሥላሴ አንትሙ ዝክሩነ በጸሎትክሙ በእንተ ማርያም ሞተ ማኅፀነ ለክርስቶስ እግዚኦ ኩነኔክ ሀባ ለሀገር ወጽድቀከ ለወልደ ሀገር ንግሳ ወሰራዊት ሀገሪትን ኤርትራ እግዚኦ
መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ በእንተ ማርያም መሐረነ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ አሌለነ ማርያም ምሕረተ ወልድኪ ኃይሎ ይቤለ ጎይታ ኢየሱስ ክርስቶስ በኃጢአት ኣብ ዝተዓሰብነት ዘይተሓድስ ግባአና ይኹንኩን ኣወዲዕካየ ኣብ ቅድሚኻ ክፉ ስራሕ ሰሪሐየ እሞ ብኣርኣያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዛትካ ብምፍራስ ኣርሲሐየ ገለ ሰናይ ግብሪ የብለይን እንተኾነ ንዓይ ምፍጣርካን ምድሓነይ ሰብ ስለ ዝኾንካ ምእንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳእኻን ኦ ጎይታ ካብ ኩሉ ኩሉ በደልን መርገምን ካብ ኩሉ ሓጢኣትን ርክሰትን ከተንጽሓኒ ልምለካን ምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን ንመብረድን ከይኮነኒ መሓረኒ ዳ ይቐረበለለይ ኦ ህይወት ዓለም بسرية حاجاتين نحن نفسين هبني بخلط وجن نقل زخنات ولادك بنا قدس كسنا مريم لمانون بنا يوحنس مت مغلمانون بصلاة كلهم قدسان ملاختين كلهم سناي تقارن سمايتاتن صادقانن سعن زلال العالم آمين ويتانا مدحينا يسوع كريستوس كان لك كانت ودن بروح مستسر حتى دم ساسا بسا أبوتاتي كانت دياقوناتن سوتنا نسنا رجوتن هتاناتن عتيات بزجبركم بزحلة في معاركم بزمت خي حلكم بعفن منفس كل كما ترحت فتاكم اليوم مهرنا كوسنا بالعصر كلتين اليوم مهرنا كوسنا بزحلة في معاركم بزمت خي حلكم بعفن منفس كل كما ترحت فتاكم من تجدنا مريم مهرنا كوسنا بالعصر كلتين ሃይማኖተ አበው ናይ ቅዱስ ሄሬኔዎስ ኤጲስቆጶስ ናይ ኤዶም ኦሪትን ነቢያትን ወንጌልን ክርስቶስ ካብ ድንግል ከም ዝተወልደ መሃሩ ኣብ መስቀል መከራ ተቐበለ ሞተ ተቐብረውን ካብ ሙታት ተንሲኡን ረአይዎ ናብ ሰማያት ዓረገ ብእግዚአብሔር ከዓ ተመስገነ ንዘለዓለም ዓለሙን ነገሰ ኮኸብ ጽባሕ ከይተፈጥረ ካብኡ ዝተወልደ ናይ ኣብ ሕሊናኡ ፍጹም ቃል እግዚአብሔር ንሱ እዩ ምስ ኣብን መንፈስ ቅዱስን ኩሉ ዝፈጠረ ንሰብ ፈጣሪኡ ኣብ ኩሉ ግብሪ ህልው ዝኾነ እዩ ኣብ ኣሕሉቕ ኣቦታት መምህር ኣቦታት ኣብ ሕጊ ከዓ ሓጋግ ሕጊ ንሱ እዩ ኣብ ካህናት ሊቀ ካህናት ኣብ ነገስታት ጎይታ ኣብ ነቢያት በኹር ነቢያት ኣብ መላእኽቲ ድማ ንጉስ እዩ ብባህሪ ሰብ ዝኾነ ካብ ኣብ ዝተወልደ ካብ ኣምላኽ ዝኾነ ኣምላኽ ንዘለዓለም ንጉስ እዩ እቲ እዚ ትንኖህ ዝሓለዎ ንኣብርሃም ዝመርሖ ምስ ይስሐቅ ዝተኣስረ ምስ ያዕቆብ ጋሻ ዝኾነ ምስ ዮሴፍ ዝተሸጠ ንሱ እዩ ንህዝቢ እስራኤል ምስ ሙሴ ዝመርሖም ሕጉን ዝሓገገሎም ንኢያሱ ርስቲ ዝሃቦ ንደቀ እስራኤል ከዓ ምስኡ ርስቲ ዘውረሶም ንሱ እዩ ኣብ ዳዊት ሓዲሩ ዝዘመረ ኣብ ነቢያት ሓዲሩ ከዓ ንህዝቡ ዝመሃረ በይኑ ንሱ እዩ ካብ ቅድስቲ ድንግል እውን ሰብ ኮይኑ ዝተወልደ ንሱ እዩ ኣብ ቤተልሔም ተወልደ በጭርቅቲ እውን ተጠቕለለ ኣብ መብልዕ ማል ደቀሰ ጓሶት ረአይዎ መላእኽቲ እውን ኣመስገንዎ
ሰብ ጥበቡን ሰገድሉ ዮሐንስ ገለጾ ኣብ ዮርዳኖስ ከ አጥምቆ ኣብ ምድረ በዳ ተፈተነ እግዚአብሔር ምዃኑን ተፈልጠ ሐዋርያት ናብኡ አጋበአ ወንጌል መንግስተ ሰማያት ድማ መሃረ ንሕሙማት ፈወሰ ንሓንካሳት ከም ዝኸዱ ገበረ ነቶም ለምጻማት አንጽሖም ንዒት ዕውራት ከ አብረኸ ንሙታት አተንስአ እልዩ በንቲያነ ወበንተ ኩሎሙ ክርስቲያነ እለ ይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ቅዱስ ቅዱስ ስሉስ ዘይትነገር ሀበኒ ከመ ይሳእል ሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ ግበርሬ ያሰምር ከማሰሪ ለስብሐዚከ አሜን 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 ሥጋ አማኑኤል አምላኬ ንምቅዳስ ሥጋን ነብስን መንፈስን ዝወሃብ እዩ ደም ጌታና መድኃኒናን ኢየሱስ ክርስቶስ ንምቅዳስ ሥጋን ነብስን መንፈስን ዝወሃብ እዩ እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽና ኃይሉ ሰብሕዎ በከመ ምሳበዩ ሰብሕዎ በቃለ ቀርን ሰብሕዎ በመዝሙሩ መሰንቆ ሰብሕዎ በከበሮ በትፍስሕ ሰብሕዎ በአውታሩ በእንዚራ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽሉ በይባቤ ኩሉ ነፍሴ ሲሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለሙ ወለዓለመ ናኩቶ ለእግዚአብሔር ቅድሳቶ ነሲአነ ከመለ ሕይወተ ነፍስ ይኩነነ ፈውሰ ዘተመጦ ወንትማሐፀን ዘንሴብሖ ለእግዚአብሔር አምላክነ ንጉሰይን አምላኸይን ንዕለበለካ ኣለኹ ንስምካ ንባረኽ ኣለኹ ለምን ኩሉ ሳዕ ንዘለዓለመ ዓለም ኣሜን አቡነ
ስጋሁ ቅዱስ ወእም ደሙ ክቡር ለክርስቶስ كل معلت بارخ كان اسم كون مسقانا قرب نزل عالم عالم ሰማያት ይታባነ እግዚኦ ይደልወነ ከመ ንሳተፍ ምስጢረ ስብሐተ እግዚአብሔር ይነገር አፉየ ወኩሎ ዘሥጋ ይባርክ ለስሙ ቅዱስ ለዓለም ወለዓለመ ዓለም ይታባነ እግዚኦ ومنته نفسي كم بحدش كل نزحاز እግዚአብሔር አብ በጎይታና መድኃኒናን ኢየሱስ ክርስቶስ ንልምኖለና ልማናና ይናቀና ይተቆጣና ምሕረቱን ከባና ያርሐቀንሞ እስመ መሐሬ ወቱ እግዚአብሔር አምላክነ ጸልዩ ወጎይታ ናይ ኩሉ አምላኽ ኢኻ ወጎይታ ናይ ኩሉ ንጉስ ኢኻ ወጎይታ ኩሉ ዝሓዝካ ኢኻ ወጎይታ ንኩሉ መላኺ ኢኻ ወጎይታ ናይ ኩሉ መድሓኒ ኢኻ ወጎይታ ናይ ኩሉ ፈራዲ ኢኻ ወጎይታ ናይ ኩሉ መሕወይ ኢኻ ወጎይታ ንኩሉ መጋቢ ኢኻ ወጎይታ ንኩሉ ሰሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ደም ቅቡእኻ ምስ ደምና ከም ዝሓወስካ ከምኡ እውን ንዓኻ ምፍራህ ኣብ ልብና ሰናይ ኣምልኾትካ እውን ኣብ ሕልና ነሕድር ንሕና ስጋውያን ኢና እሞ ሕጊ ስጋ ንሓስብ ግብሪ ስጋውን ኢና ንገብር መገዲ ስጋውን ኢና ንነብር ንስኻ ዳ መንገዲ መንፈሳዊ ግብሪ መሃረና መንፈሳዊ ሕጊ እውን ኣለብመና ንስኻ ንዓና መንገዲ መንፈስ መርሓና ንዓና ንሓጣን ተዳምሒርካና ሽዑ ኢኻ መሓረ ትበሃል ንጻድቃን ሰብ ምግባሮም ኢኻ ትምሕሮም ከም ጽድቆም እውን ትፈድዮም ዝቐደመ ኣበሳና ኣይትዘክር ወጎይታ ምሕረትካ ቐልጢፉ ይምጻእና ሃብየከ ንጸርህ ሃብየከ ናወዩ ሃብየከ ንትመሃለል ለዓለመ ዓለም አሜን ወጎይታ ስጋኻን ደምካን ዝተቐበልናዮ ሕድገት ሓጢአት ግበረልና ፈውሲ መድሃኒት ፈውሲ ስጋን ነብስን ግበረልና ወንስኻ ኢኻ መድሃኒት ንስኻ ንኩሉ ዝሓዝካ ኢኻ ንስኻ ንኩሉ ትመልኽ ኢኻ ንስኻ ብኩሉ ዘለኻ ኢኻ ንጉስ ኩሉ ንስኻ ኢኻ ወጎይታ ንልምነካ ኣለና እሞ ፈውስኻ ውርደልና እግዚአብሔር ኣምላኽና ኣውደ ዓመትና ባርከልና ቀድሰልና መሳኻት ትትንስእ ነብሲ بدمك تحاتيبا عبت يمانك تقوم نفس حزنا نركب دما دقفنا هو يتجزي قربا يمو نسمع يستوعل زنببون يستوعل بقبرخا نبرو له كان خامو استوعل امرها بنا بقبرخ نبرو له دما بعلخا مرحنا እግዚአብሔር አምላኽና ወጎይታን ሕናስ ድኻምና ክንደይኳ ደረት አልቦ ይሞ እግዚአብሔር አምላኽና ትሂብካና ዘለኻ ዕድሜ ክሳብ ዝሰዓት ዚ ክንጥቀመሉ ንንስሓ ናባኻ ክንቀርበሉ ዝተረፈ ክንምልኣሉ ድማ ክትረዳእና ንልምነካ ኣለና ሰላምካ ሓደ መድሃኒትካ ንዓለም ዘርግሓላ ጎይታ ንሃገርና ንህዝብና ንጎረባብትና ሰላምካ ብዝሕ ንሃገርና ክልል ትብግር ማሕፀርቲ መንፈስ ቅዱስ በላ ዝሓለፈ መከራ ኣክሊካ ብዓይን ምሕረት ጠምተና ተኣስሩ ፍትሓልና
بحيلهم زلوا كبلنا እግዚአብሔር አምላኽና ልብ መራሕቲ ኩሎም መንፈሳውያንን ስጋውያንን እግዚአብሔር አምላኽና ንህዝብኻ ናባኻ ናብ ሓድነት ናብ ፍቕሪ ናብ ስኒት ከምጽዎ ድማ እቲ ዝሃብካዮም ስልጣን ናትካ ምዃኑ ፈሊጦም ወእግዚአብሔር አምላኽና ምስተውዓልካን ጥበብካን ድማ ሃቦም እሞ ብሓድነት ክመርሕዎ እግዚአብሔር አምላኽና ወጌታና ዓለም ብምታይድ ካድ ምሕረት ዘርግሕና ዘለና ሃገርን ሰላምካን ሓድነትካን መንፈስካን ዓድላሞ ወጌታ ብጥዕና ብሓድነት በረኸት ክንነብር ቅዱስ እግዚአብሔር አምላኽና ደጊምና አውደ ዓመትና ባርከልና ቀድሰልና ነዚ ኸማና ዘይረኸቡ ኣብዚ ነዘይበጽሑ ዝሓረፉ ቦታትና ናዴታትና ኣሕዋትና ናሓትናን ነብሶም ዕረፍነቶም ዝሓዘኑ መጸናንዕ መንፈስካ ስደደሎም ንዓና ድማ ወጌታ ዕድሜ ኣብ ርእሲ ዕድመ ክትውስኸና እሞ ንንስሓ ክንጥቀመሉ ንዓመታ ከምዚ እዋን ድማ ብሰላም ብሓጎስ ከተብፅሓልና ንልምነካ ኣለና ናይ ምትእኽኻብ ናይ ሓድነት ናይ ፍቕሪ ናይ ስኒት ክትገብረልና ድማ ንልምነካ ኣለና ወጌታ ከምቲ ብደምካ ዝዓረቕካና ሰማይን ምድርን ሰብን ኣምላኽን ሰብ ምስ ሰብን ምስ መላእኽቲ ሓደ ዝገበርካ ጎይታ በዚ ሓድነት ዝኽነብር ደግፈና ንበል ኣቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቅደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደሉና በደሎም ከምዝሓደግናሉ በደልና ናበሳና ሕደገልና ካብ ኳ ድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ንዘላለም ናትካ እሞ ኣሜን። ወቅቴ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ بحنا خير نقلي خير بسقاهون نقلي خير دجابير قويتا سلام سلام لك الله ونسخ خبرت برختي خبر خير سخن برخيو ومن تسقى دجابير مساخيو في ستة ديسبل كحدياتنا نحاد قلنا نفور ديس كرسوس من ثانا محل من لنا امين. በስመ አብ ወወልድ ወመንፈስ ቅዱስ አሐዱ አምላክ ክርስቶስ ተንሥአ እሙታን በአቢይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ሚእዜሰ ይኩን ፍስሐ ወሰላም። ክርስቶስ ካብ ሙታን ተንሥኡ ንሰይጣን አሲርዎ ንአዳም ናጻ አውፂዎ ካብ ሕጂ ንዘለዓለም ሰላም ይኹን። ሰላም ይግበረልና፣ በረኸት ይግበረልና፣ መዓቱ የቁረልና፣ ምሕረቱ የውርደልና። ህዝበ እግዚአብሔር ዝርስዕ ገፋዒ ኣይኮነን። ቶም ክሳብ ሕጂ ብኣንቃዕድዎ ነዚ ቅዱስ ኣገልግሎት ስርዓተ ቅዳሴ ትከታተሉ ዘለኹም ዝርኢ ኣምላኽ ኣሎ፣ ዝቆፅር ኣምላኽ ይርአኩም ኣሎ፣ ካሕስኡ ምስኡ ዝኾነ ኣምላኽ ይርኢ ኣሎሞ። ሴተ ጻድቃን ኣስበ ትሑታን ይኽፈልኩም ትብል ቅዱስ ቤተ ክርስቲያን። ኣብዚ ሰዓት እዚ ብሓንሳብ እንሪኦ ወንጌላዊ ቅዱስ ማቴዎስ ኣብ ዝፀሓፎ ምዕራፍ 28 ቁፅሪ 6 ከምቲ ዝበሎ ተንሲኡ ኣብዚ የሎን ነታ ጎይታ ተነቢርዋ ዝነበረ ስፍራ ንዕነ ረአያ እዩ። ከምቲ ዝበሎ ተንሲኡ ኣብዚ የለን ነቲ ዝነበሮ ቦታ ከዓ ንዕነ ረአያ እዩ። ኣብ ጥቕሲ ሓደ ድሕሪ ሰንበት ወጋሕታ ተቐዳመይቲ መዓልቲ ሰሙን ማርያም መዓልቲ መግደላን ተኻልኣይቲ ማርያምን መቃብር ክሪኣ ወጻይ አንጊሄን ወጋሕታ ከሎ ወጻይ። ብዙሕ ግዜ አንቢብናዮ፣ ብዙሕ ግዜ ሰቢኽናዮ፣ ብዙሕ ግዜ ተማሂርናዮ ንኸውን ኢና እዩ። ኣብዚ ሰዓት ዝንሪኦ ግን እዘን ቅዱሳን ኣንስቲ ሰርከ ሰንበት ለሰብኢ ኣሁድ ንኽወግሕ ርብዒ ለይቲ ክተርፎ ከሎ እየን ተንሲአኒ። ዝገስገሳሉ ምኽንያት ንጎይታ ኢየሱስ ክርስቶስ ኣብ መቃብር ከሎ ረኺበን ንኽቐብኦ እየን። ግን ጸልማት እቲ ጎይታ ዝነበሮ ካብቲ ከተማ ወጻኢ እዩ። ጸልማት ብምዃኑ ከዓ
ግርማ ጽልመት አሎ አራዊት አለው አራዊት ባህር ዘለዎም ሰባት ዓመት ለው ብለይት ክንቀሳቀሳ ከለዋ ብቐንዱ ኸኣኒ ኣይሁድን ሊቃነ ካህናትን ናብኡ ከም ዝኸዳ እንድሕር ፈሊጦም ኣብኡ በፂሐን ከም ዝመፃ እንድሕር ፈሊጦም ህይወት ዋጋ ዘኽፍል ስራሕ እየን ሰሪሐን አንጊሄን ይብል ኣብ ምሳሌ ሰሎሞን ምዕራፍ 8 ቁፅሪ 17 ኣነ ነቶም ዘፍቅሩኒ የፍቅሮም ቶም አንጊሆም ዝደልዩኑ ኸኣ ክረኽቡኒ እዮም ስለዚ ንጎይታ ንኽረኽባ ኣብቲ መቓብር ጎይታ ንኽበፅሓ ዋጋ ህይወት ከፊለን እየን ከይደን እግዚአብሔር ከዓ ዝርስዕ ገፋዒ ኣምላኽ ስለ ዘይኮነ እንሆ ዓብይ ምንቅጥቃጥ ምድሪ ኾነ መልአኽ እግዚአብሔር ከዓ ካብ ሰማይ ወረደ ቅርብ ኢሉ ከዓ ነቲ እምኒ ገልበጦ ኣብ ልዕሊኡ ከዓ ተቐመጠ ዘን ቅዱሳት አንስቲ እቲ መቓብር ብዓቢ እምኒ ተዓጽዩ ከም ዝነበረውን ኣርጊፀን ፈልጣ እየን ብዓቕመን ክንግምጥሎ ከም ዘይክእላውን ይፈልጣ እየን ክንግምጥሎ ኣይንኽእልኒና ኢለን ተስፋ ኣይቆረፃን አንጊሄን ከይደን ልክ ዓብቲ መቓብር ክበፅሓ ከለዋ መሬት አንቀጥቂጡ መልአኽ እግዚአብሔር ካብ ሰማይ ወሪዱ ኣብ ቅድሚኤን ነቲ እምኒ ገንጢሉ ኣብቲ እምኒ ኮፍ ኢሉ እግዚአብሔር ዝተመስገነ ይኹን ልክ ዓብቲ መቓብር ክበፅሓ ከለዋ መሬት ምንቅጥቃጥ ምድሪ ኮይኑ መልአኽ እግዚአብሔር ካብ ሰማይ ወሪዱ ነቲ እምኒ ካብቲ መቓብር ገምጢሉ ኣብቲ ልዕሊ እምኒ ኮይኑ ንኹሉ ጾርና ንኹሉ ሕማምና ንኹሉ ሽግርና ክግምጥል ዝከኣሎ ኣምላኽ እዩ ሕጂ እውን ነዚ ንዓለምና ዘናውፃ ዘሎ ለበዳ ሕማም ገምጢሉ ፍጹም ሰላም ክገብረልና ይከኣሎ እዩ ሞኸም ይኹነልና ትርኢቱ ከም መብረቕ ክዳኑ ድማ ጻዕዳ ከም በረድ እዩ እቶም ሓለውቲ ንዕኡ ፈሪሆም ራዕራዕ እናበሉ ከም ዝሞቱ ኮኑ መልአኽ እግዚአብሔር ትርኢቱ ከም በርቂ በርቂ ማሕ ክብል ከሎ ንበርቂ ኮነን ንብርሃን ፀሓይ ክጥምት ዝኽእል ሓይሊ የብልናኒ ትርኢቱ ከም በርቂ ክዳውንቲ ከዓ ጻዕዳ ከም በረድ ምልክት ትንሣኤ ምልክት ሓጎስ ጎይታ እዩ ኣብ ኣገልግሎት ቤተ ክርስቲያን ኣብ ቅዳሴ ቅዱስ ቁርባን ቤተ ክርስቲያንና ጻዕዳ ክዳውንቲ ካብ ቅዱስ ታሪኽ ዝመፀ እዩ ስለዚ እቶም ሓለውቲ መቓብር ጎይታ ከይትንስእ ክሕልው ዝተመዘዙ ወዲቖም ከም በድኒ ልክዕ ከም ዝሞተ ሰብ ኮኑ እቲ መልአኽ መሊሱ ነተን አንስቲ በለን ንስኻትክንሲ ነቲ ተሰቕለ ኢየሱስ ትደልያ ከም ዘለኹን እፈልጥ ኣለኹ እሞ ኣይትፍራሓ እግዚአብሔር መስገን እግዚአብሔር መልአኹ ካብ ሰማይ ልኢኹ እፈልጥ ኣለኹ ንመን ከም ትደልያ ይፈልጥ ኣለኹ ለይቲ ወጋሕታ መገስገሲኽን እፈልጥ ኣለኹ ዋጋ ከፊልክን ጸልማት ለይቲ ሰጊርክን ኣራዊት ሰጊርክን ናይ ኣይሁድ ፈኸራ ሰጊርክን ነቲ ተሰቕለ ጎይታ ክደልያ ከም ዝመፀኽን እፈልጥ ኣለኹ እሞ ኣይትፍራሓ መልአኽ እግዚአብሔር بعينن رئين دمسي ملأخ أملاخ سميعين نتأمني خقمتلو خلو رئين أبتأمني سلطان كم زلو أبتأمني كوف كل كلو ملأخ رئين اتو مقابر كحلوز تمدبو عمس انياتات كم بدني عمريت كود قرئين ازغل زرعيا سلا زقسقسا إيو سلا زنقها إيو أنا نتوم زفقرني أفكرهم نتوم أنجيهم زدالينوها كرخبني يوم أي تفرح هاي سلازي كم تزبولو تنسيو أبزي اللون نتاقوي تاتا نبي رغاز اللو سفرة نعنا رأيا كم تزبولو
زبل حرق نأملخ تراي نبينو زملكتي سبات كنبل عين خيلنينا كم تزبلنايو كنجبر كأ نعنا سلطان أيتوهابن كم تزبلو خجبر زخيل إجزابير تراي إيو سلازي سبات بزح إنساس بزح مدب مديبهم ناتز مدبوا مدب كيف اللموا نبعلاتهم زحلفوا بزحات يومين سلازي نعنا جن نحنان تلينا أملاخ انتفقدو دا أبولمبر كمزي كنجبرينا أيتوالو صباح ناتاتكم أيكونتن إجزابير جن برهان يكون مسبلة برهان خون سلازي نزي مقدس زي بيت مقدس أفرسوا دحر سلسة معلتي كتنسي اليوم كم قالوا خا دحر سلسة معلتي تنسيو كم تزبولو تنسيوي أبزي يلن نعنا ناتي تقميت له زنبرة مقابر رأياي قلتيف كن أخي دامو كموتات كم زتنسى ندك مزامرت نجرؤم إنه ناب قليلا قدمكميو أبو خاطري وإخم إنه نجركخن تملاخ أملاخ كيدا ندك مزامرتي أبسرؤم أنجيهن سلز جسجسا دحري سقلت قويت أس كريستوس نمجمريا ملاخ أملاخ زرعيا نمجمريا كاب أملاخ دمسي زسمعا نمجمريا جزيه نهواريات بالسرات تنسعي خبسرا زتلاخا إذن أنجيهن زتنسعا أنجيهن زجسجسا قدسات أنستي إن قدس بيت كريستيان كا أنست أنكرا تنسعيه نجرا كم تنساتن زجسجسو نابس إدكي كنجسجس كم تنساتن زنجهو نابس ألوت كننجه كم تنساتن زجسجسو نام نسحاق نجسجس كم تنساتن زجسجسو ناب كل جبرس إدكي كننجه أتومانجيهم زدوليني كرهبني يوم كابت مقابر بفرحاتن ببزح حقوسن كالتفن كدامو ندك مزامرتو خنقرؤم قويا ندك مزامرتو خنقرا خدا خلوا إنه قويتا إس توقانفن كما إخن كأبلن نساتن كربلن أقارو حزن سجدالو كبري نزخر سميخون نمجمر جزيه دحرة تنساء ونجيتا إس كريستوس زراعيون زرخبون زملخون كابون نايتنساء بسرات سماعة إذن قدسات أنستي إن شعو قويتا يسوس أي تفرها كيدامو نحواتي ناب قليلا خدو نقرؤم أبون كريني يوميد كابتز تقبرلو كاب كرانيو قليلا أزير حقبوتا إيو لعل خلتامي تخلميترا كبابي زخوني سلازي ناب يروساليم زي كونه ناب مقابر زي كونس ندك مزامرتي ناب قليلا كيدو بلوم أبو خا كرينيوم شعو قويتا يسوس أي تفرها خدامو نحواتي ناب قليلا خدو نقروم أبون كرينيوم بلن نساتن مسكدا إنه حيالو خاب حلوتي ناب تختمامس يوم نتزخونا كله نلقاون تغانات نقروي سلازي بالسرات تنسعي بملأخ أملاخ تبسيرو بوتهم حلوت مقابرون اتزرعيون السمعون كله أبسيروم زيم قدسات عنستي نمجمر يا جزيه تنسعي قويتاز تبسرا دمس أملاخ زسمعا نهواريات كبسرا خاء سقاز رخباين كما إجزابير حقنيا فراديو هواريات نيروم بيتروس لك هواريات والنيرو جن اتنزنجها قدسات عنستي إنه نزب السرات زي كبسرا بقيعن سلازي كم تزبولو تنسيو أبزي يلن
ነቲ ተነቢርዎ ዝነበረ ቦታ ንዕነ ረአያይ እዘን ቅዱሳት አንስቲ ካብተን 36 ቅዱሳት አንስቲ ብሽመን ተጠቂሰን ኣለዋ ማርያም መግደላዊት ተሓንቲ ካልእቲ ማርያምን ኢሉ ገሊጽዎን ኣሎ ኒ ብርሃን ትንሳኤ ብሓሳብን ብግብርን ዋጋ ከፊለን ህይወት ከፊለን ኣብቲ መቃብር ኣብቲ ትንሳኤ ክሳተፋ ስለ ዝበሃጋ ነቲ ባህጊ ከዓ ብግብሪ ስለ ዝፈጸሞ እንሆ ብኽብሪ ክዝከራ ይነብራ ኣለዋ ንሕና ኸ ናይዚ ትንሳኤ እዚ በረኸት ናይዚ ትንሳኤ እዚ ጸጋ ናይዚ ትንሳኤ እዚ ፍረ ብኸመይ ተሳተፍቲ ንኸውን ሐዋርያ ቅዱስ ጳውሎስ ናብ ሮሜ ብዝጸሓፎ መልእኽቱ ምዕራፍ 6 ቁጽሪ 5 ሞትና ንሞቱ መሲሉ ኣብ ሞቱ እንተሓቢርናዮ ኣብ ትንሳኤኡ ከዓ ክንሓብሮ ኢና ሞትና ንሞቱ መሲሉ ኣብ ሞቱ እንተሓቢርናዮ ኣብ ሞቱ እንተሓቢርናዮ ክብል ከሎ ጌታ ኢየሱስ ክርስቶስ በጀካ ሓጢአት ኩሉ ንዓና መሲሉ ንሓጢአት ሲዒሩ እዩ ሞቱ ንሞትና መሲሉ ማለት ከዓ ሓጢአት ኣብ ህይወትና ክመውት ከሎ ንሓጢአት ምውታት ንጽድቂ ህያዋን ክንከውን ከለና ሞትና ንሞቱ መሲሉ ኣብ ሞቱ እንተሓቢርናዮ ኣብ ትንሳኤኡ ከዓ ክንሓብሮ ኢና ኣብ ትንሳኤ ምሕባር ጥራይ ዘይኮነ ሐዋርያ ቅዱስ ጳውሎስ ናብ ጢሞቴዎስ ኣብ ዝጸሓፎ ካልኣይ መልእኽቱ ምዕራፍ 2 ቁጽሪ 11-12 ምስኡ እንተሞትና ምስኡ ከዓ ክንትንስእ ኢና ምስኡ እንተተዓጊስና ምስኡ ከዓ ክንነግስ ኢና እግዚአብሔር ዝተመስገነ ይሁን ምስኡ ክንነግስ ኢና ምስኡ ንዘለዓለም ክንነግስ ኢና ምስኡ እንተሜትና ምስኡ ክንትንስእ ኢና ምስኡ እንተተዓጊስና ከዓ ምስኡ ክንነግስ ኢና ስለዚ ነዚ ትንሳኤ እዚ ሐዋርያ ቅዱስ ጳውሎስ ኣዝዩ ይብህጎ ነበረ ኣዝዩ ነዚ ትንሳኤ እዚ ይብህጎ ክርስቶስ ንዓይ ህይወተይ ሙማት ከዓ ረብሓ እዩ ግን ንዓኻትኩም ምእንቲ ክረብሕ ክጸንሕ ደሊ ኣለኹ ይብል ይብህጎ ነይሩ ነዚ ትንሳኤ እዚ ኣዝዩ ይብህጎ ነይሩ ኣብ ፊልጵስዩስ ምዕራፍ 3 ካብ ቁጽሪ 11 ጀሚሩ ናብ ትንሳኤ ሙታን እንተረከብኩ ኢለ ብሞቱ እናመሰልክዎ ይብል ብሞቱ እናመሰልክዎ ንዕኡን ሓይሊ ትንሳኤኡን ሕብረት መከሩን ምእንቲ ክፈልጥ ንኩሉ ከም ጓሓፍ ይቆጽሮ ኣለኹ ናብ ትንሳኤ ሙታን እንተርከብኩ ኢለ ዘብዘብ ይብል ነይሩ ምክንያቱ ሳልሳይ ሰማይ በጺሑ ክብሪ ናይቲ መንፈሳዊ ህይወት ዝጣዕመ ዓብይ ናይ ኣምላኽ ሰብ እዩ ጌታ ኢየሱስ ክርስቶስ ሕሩያ ሓይሉ ዝመስከረሉ ባርያ እግዚአብሔር እዩ ናብ ትንሳኤ ሙታን እንተርከብኩ ኢለ ብሞቱ እናመሰልክዎ ትንሳኤ ዘይደሊ ትንሳኤ ዘይብህግ ሰብ የለን ትንሳኤ ግን ዓርቢ ሓሊፍካ እዩ ዝርከብ ስለዚ ናብ ትንሳኤ ሙታን እንተርከብኩ ኢለ ብሞቱ እናመሰልክዎ ንዕኡን ሓይሊ ትንሳኤኡን ሕብረት መከሩን ምእንቲ ክፈልጥ ንኩሉ ከም ጓሓፍ ይቆጽሮ ኣለኹ ስለዚ ምስኡ እንተሜትና ምስኡ ክንትስኢና ምስኡ እንተተዓጊስና ከዓ ምስኡ ክንነግስ ኢና ዝበሎ ነቲ እግዚአብሔር ዘይከብረሉ ነገር ጉሒፍዎ እዩ ብዘይ ምፍላጡ በቲ ብትሕቲ ገማልየል ዝተምሃሮ ትምህርቲ ሕጊ ኦሪት ከይትጠፍእ ምእንቲ ብዙሕ ስራሕ ዝሰርሐ እግዚአብሔር ዘይከብረሉ ስራሕ ብዙሕ ስራሕ ዝሰርሐ እዩ እግዚአብሔር ምስ ፀውዖ እግዚአብሔር ምስ ቀደሶ እግዚአብሔር ዕይኡ ምስ ኣፍለጦ ግን ንስኻ መን ኢኻ እንታይ ከተደሊ ኣለኻ ምስ በሎ ኣነ ንስኻ ትሰጎኒ ዘለኻ ክርስቶስ እየ እንታይ ሞ ትደሊ ምስ በሎ ንዓይ ብምእማን
ድሕነት ክረኽቡ ምስ ቅዱሳን ርስቲ ክማቐሉ ካብ ጸልማት ናብ ብርሃን ካብ ኢድ ሰይጣን ናብ እግዚኣብሔር ክምለሱ ዓይንቲ ልቦኖኦም ክትከፍተሎም እልእኸካ ኣለኹ እዩ ስለዚ ንኹሉ ከም ኳሓፍ ቆፅሮ ኣለኹ እዩ ነቲ ንዓና ዘይጠቅም ነቲ እግዚኣብሔር ዘይከብረሉ ነቲ ንሰባት ዝጎድእ ሓሳባት ይኹን ዘረባ ይኹን ተግባራት ይኹን ንዕኡ በዛ ቅድስቲ ዕለት እዚኣ ክንጉሕፎሞ ምስኡ ክነግስ ከምቲ ሐዋርያ ቅዱስ ጳውሎስ ዝብሎ ዘሎ ናብ ትንሣኤ ሙታን ተርከብኩ ኢለ ብሞቱ እናመትሰልክዎ ንዕኡን ሓይሊ ትንሣኤውን ሕብረት መከሩን ምእንቲ ክፈልጥ ንኹሉ ከም ጓሓፍ ይቆፅሮ ኣለኹ እዩ ስለዚ ህዝቢ እግዚኣብሔር ከምዘን ቅዱሳት አንስቲ ንጽድቂ ክንግስግስ ንጸሎት ከነንግህ ንንስሓ ክንግስግስ ንቁርባን ክንግስግስ ናይ እግዚአብሔር ቅዱስ ፍቃድ ይኹነልና ብሩኽ አውደ ዓመት ይግበረልና ጽኒልኩም ስለሰማዕኹምኒ ኣብ ትገብርዎ ጸሎት ኩሉ እግዚአብሔር ይስማዕኹም ስለ ቃላቱ እግዚአብሔር ዝተመስገነ ይኹን ኣብ ዝመጽእ አገልግሎትና ኣብ ዝመጽእ ክብረ በዓላትና ከምዚ ሕጂ ብሩሑቕ ዘይኮነስ ብቀረባ ብሕብረት ኣብዛ ቅድስቲ ቤተ ክርስቲያን ተጋቢእና ከነምልኾን ከነመስግኖን ናይ እግዚአብሔር ቅዱስ ፍቃድ ይኹነልና ደጊመ ሩሑስ በዓል ትንሣኤ ይኹነልና እብል ዘበሰማያት ይትቀደስ ስምከ ስረይ ለነ ኩሎ አበሳነ ይታብአነ ውስተ መንሱት እግዚኦ አድኅነነ እምዕለት እቼት ወባልሃነ እምኩሉ መንሱት ካብ ሰዓታት መንሱትን ካብ ኩሉ ክፉእን ሓልወና ጎይታ አውደ ዓመትና ባረኸልና ቀድሰልና ምሳኻ ትትንስእ ነፍሲ ሒዝና ክንርከብ ድማ ደግፈና ናብ ንቡር መለሰና እግዚአብሔር አምላኽና ኩሉ መዓት ገንሓልና ገስጸልና ንበል አቡነ ዘበሰማያት ሰማያት ነበር አቦና ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹንና ዕለትን ጌራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ሕደገልና ካብ ክፋድ ሕነና እምበር ኣብ ፈተና ይተትወና መንግስትን ሓይልን ክብርን ናትካ እማሜ ዶክተር ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክ ኣለኹ ብሕልና ኸድንገዲኸ እግዚአብሔር ጎይታ ሰራዊት ሰላም ለክ ኣለኹ ንስኺ ኸ በነስቲ ብረኽቲ ኸፍረ ኸርስኹም ብሩኽ እዮም ዝተጠጋ እግዚአብሔር ምሳኻ ደስ በልካ ሓጢአትና ንሓድገልና ነፈሮ ደስ ክርስቶስ ምንታና ምሕረት ለመነልና አሜን በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይኹኖ መድኃኔ ክርስቶስ መድኃኔ ክርስቶስ በስም ቅዱስ ስምካ ብንጹሕ ሕሊና بنصح لنا بزوريا مقدسك نركبالونا دت بتليم تمكت يردانوس تمكت يردانوس ሃይማኖት ተዋህዶ ድሕነ ስጋ ነፍስ ድሕነ ስጋ ነፍስ በጃ ኩሉ ዓለም መስዋዕተ ድሕነትና መስዋዕተ ድሕነትና ክርስቶስ ቃላላ በጊዕ ፋሲካና በጊዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና የብጻሕካ በሰማይ ምድሪ
ብሰማይ ብምድሪ እምነትና ለመጽናዕ ባዕልኻ ረዳእና ባዕልኻ ረዳእና መንፈስካ በምልኣኽ ባርኽ ጉባኤና ባርኽ ጉባኤና ወሃቤ ወልድ ጸጋ ዘንጸጋ ጸጋ ዘንጸጋ አሜን ሃሌሉያ አልፋ ኦሜጋ አልፋ ኦሜጋ ክቡር ክቡር ቤዘወነ በደሙ ክቡር ክቡር ቤዘወነ አኮበ ወርቅ አላፊ ዘተሳየጠነ አኮበ ወርቅ አላፊ ዘተሳየጠነ አኮበ ወርቅ አላፊ ዘተሳየጠነ አኮበ ወርቅ አላፊ ዘተሳየጠነ በደሙ ክቡር ክቡር ቤዘወነ በደሙ ክቡር ክቡር ዓደገና ብሓላፊ ወርቅ ኮነን ተሻየጠና ብሓላፊ ወርቅ ኮነን ተሻየጠና ብሓላፊ ወርቅ ኮነን ተሻየጠና ብሓላፊ ወርቅ ኮነን ተሻየጠና በደሙ ክቡር እዩ ክቡር እዩ ዓዲግና በደሙ ክቡር እዩ ክቡር እዩ ዓዲግና ብሓላፊ ወርቂ ኮነን ተሻየጠና ብሓላፊ ወርቂ ኮነን ተሻየጠና ብሓላፊ ወርቂ ኮነን ተሻየጠና ብሓላፊ ወርቂ ኮነን ተሻየጠና አማን በአማን አማን በአማን አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን አማን በአማን አማን በአማን አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን አማን በአማን አማን በአማን አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ንዓመታ ከምዝባል የብፅሓና ጐይታ ንዓመታ ከምዝባል የብፅሓና ጐይታ የብፅሓና ጐይታ የብፅሓና ጐይታ የብፅሓና ጐይታ የብፅሓና ጐይታ ከምዚ ንዓመታ ንዓመታ ከምዚ እዋን የብፅሓና ጐይታ ንዓመታ ከምዚ እዋን የብፅሓና ጐይታ የብፅሓና
يبصحنا قويتا خمزنا عمتا يبصحنا قويتا يبصحنا قويتا خمزنا عمتا يا تهاني عمت ما يوم يا تهاني يا تهاني عمت كما يوم يا تهاني عمت كما يوم عمت كما يوم يا تهاني عمت كما يوم عمت كما يوم يا نفسي يا باملاخ يا معبا اداوي يلعنا بخا كما تيتنسيه قدمي خاتدافيه أملاخي خامه يملخك نبوسي خامه يملسك نفسنا باملاخ يا معبا اداوي يلعنا بخا كما تيتنسيه قدمي خاتدافيه أملاخي خامه يملخك نبوسي خامه يملسك نفسنا باملاخ يا معبا اداوي يلعنا بخا ما تيتنسيه قدمي خاتدافيه أملاخي خمو يملخك يملسك كبرنا أملاخ يخون كبير أملاخنا دقيمنا እግዚአብሔር አምላኽና ደጊምና ደጋጊምና ክብርን ምስጋናን ንዑ ይኹን አሜን እሱ ፈቂድዎ እሱ ዓዲልና ዝበዓልና በከምዝ ኸነብዕልን ኣብዚ ኸንበፅሕን በዓልና ከምዚ ጌርና ኸነብዕልን ኮይንልና እሞ ስለዚ ድማ ነመስግኖ ኣለና እዎ እግዚአብሔር አምላኽና ምስኡ ትትስእ ነፍሲ ክህበና ትኽንመሃሮ ዝፀናሕና ቃል አምላኽ ንሓጢአት ምውታት ንጽድቂ ንሰናይ ነገር ህያዋን ክንከውን እግዚአብሔር ይደልየና ኣሎ በዚ ኢና ከዓ ምስኡ ንሓብር እሞ አምላኽና ከዓ ዝበሎ ቃል ዘይጠልም ዘይርስዕ ንስኻ ኩሉ ትገብር ንስኻ ንጉስ ኩሉ ንስኻ አምላኽ ኩሉ ንስኻ ኩሉ ዝሓስካ መጋብ ኩሉ ኢልና ኣብ ቅዳሴና ከነድህበሉ ናፀቢቕና ዝገብረና ሎሚ መድሃኒት ንኩሉ ከዓ ንስኻ ኢኻ ይብል ኣብ ቅዳሴና መዓልታዊ ንሰምዖ ኢና ግን ልቢ ደኾን ንብሎ ንኸውን ኣምላኽና ከዓ ኩሉ እዩ ነዚ ኣምላኽ እዚ ኢና ከዓ ነምልኽ ነዚ ኢና ከዓ ንስዕብ እወኒ ሎሚ ብሰንኪ እዚ ግዝያዊ ኩነታት ኣብዚ ቅዱስ ቦትኡ ከምቲ ልማድና ከነምልኽ ኣይከኣልናን ግን ልምድና ከዓ ይከልኣልናን እግዚኣብሔር ኣምላኽና ኣፍ ደገ ቤተ ክርስቲያንና ተኸፊቱ ስለ ኩልና ክንልምንን ብሓባር ኮይንና በቢ ዘለኹም እውን ክትሓብሩናን ክንፅልን ዘኽኣለና ኣምላኽ ስለዚ እውን ነመስግኖ ኣለና ልምድና ኣምልኾና ኩሉ ስርዓትና ፈፂምና ኣብ ዘለኹም ከዓ ከምዚ ንሕና ዝዘመርናዮን ዘመስገናዮን ኣመስጊንኩምን ዘሚርኩም ክትኮኑ ተስፋ ገብር እቲ ንቡርና ከይተርፍ ከዓ ምናልባት እዞም ኣሕዋትና ግድፍቲ መራኸቡ ብዙሓን መባእ እንቲ ክትገህትቡ ተደዲኹም ኢሎም ዘርጊሖም ሲ ሓደ ሓው እንታይ ልናዓንቶ ደው ኢሉ እዋ እሞ ኣብ ቤተ ክርስቲያን ኮይንኩም ሲ ስለ ኩሉ ትዝምሩ ኣለኹም ስለ ኩሉ ናውን ክትሰግዱ ቀኒኹም እሞ ኣነ እውን ነቲ ኩሉ ምእማን ዝኸውን ሲ ሓንቲ ነገር ክገብር ደልየኒ ደቂ ቤተ ክርስቲያንናስ እንተበዝሑ ደይ 300 ኢና ንኸውን ዓቕመ ይሰኒን 300 ቀቅርሺ ንሓደ ሰብ ኣውዲቕ ኣለኹ ኢሉ መባእ እሞ እግዚኣብሔር ኣምላኽ ይቀበለልኩም ንቡርና ከይተርፍ ሲ መባእ ክስቶ ከምዚ ድማ ሂቦም ኣስማቶም እግዚኣብሔር ይፈልጦም ኣብቲ ዘይሓልፍ መዝገቡ ከዓ ይፅሓፈሎም እወ መባእና ጸሎትና ካብ ኩሉ ልዕሊ ኩሉ ከዓ ነብስና ንእግዚኣብሔር ከነወፍያ ኣብዚ ቅዱስ ቦትኡ ኣምላኽና ናብ ንቡር ይምለሰና ነብስና እዩ ዝደሊ እምበር ገንዘብና ኣይኮነን ዝደሊ ኣምላኽና ህይወትና እዩ ዝደሊ እምበር ድሕሪኡ እዩ እቲ እግዚኣብሔር ኣምላኽ ስለ ነብስና እዩ ብጃ ዝሓለፈ
እቶም ነዚ ሰናይ ነገር ዝሓሰብኩም ከዓ እግዚአብሔር አምላኽ ኣብ ዓምደ ወርቂ ይጽሓፈልኩም አሜን ኩልና ናይ ልብና ሰናይ ነገር ክንገብርካ አምላኽ ጊዜን ኣኸእሎን ዕድልን ይሃበና እሞ ክብርን ምስጋናን ኣምላኽና ይኹን ብጸሎት ክንዓጽና ደጊሜ ብሩኽ በዓል ትንሣኤ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ይኹን ስለ ቃላቱ ስለ መዝሙሩ ዝተመስገነ ይኹን ኣምላኽና አሜን አድንኑ አርእስትክሙ ሀበ እግዚአብሔር አምላክነ በእደ ገብሮካ ከመ ይባርከነ አሜን እግዚአብሔር ይባርከነ ወይስሃለነ ወጎይታ ህዝብኻ ኣድሕን ርዝትኻውን ባርኽ ክሳብ ንዘለኣለም ጓስዮምን ልዕል ኣብሎምን ወጎይታ ህዝብኻ ኣድሕን ርዝትኻውን ባርኽ ክሳብ ንዘለኣለም ጓስዮምን ልዕል ኣብሎምን ወጎይታ ህዝብኻ ኣድሕን ርዝትኻውን ባርኽ ክሳብ ንዘለኣለም ጓስዮምን ልዕል ኣብሎምን ብክቡር ደም ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘጥርኻያን በጃ ዝኾንካያን ቤተ ክርስቲያን ክሓልዋ ንቅዱስ ዘበንን ንጹህ ዘበን ንኻህናት መኳንንትን ንጹህ ዘበን ማዕቆቦት ከውን ፀውዓኻያ ቤተ ክርስቲያን ክሓልዋ ኣብዛ ቅዱስ ቤተ ክርስቲያን እዚኣ ዝመጻኹምን ዝተኣከብኩምን ዝቆምኩምን ዝጸለኹምን ቅዱስ ስጉ ዝበልዓኹም ክብር ደሙ ከዓ ዝሰተኹም ብፍልጠትን ብዘይፍልጠትን ሓጢኣትን ተግበርኩም እንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚአብሔር ጸወተ ወዲ ማርያም ድንግል በድንግልና ሓይልና ንጽሕቲ ብድንግልና ስጋ ሓትምቲ ብዝሓለፈ ይምሓርኩም ብዝመጽኻ ይሓልኹም ባፉን መንፈስ ቅዱስ ካብ ማሰር ሓጢኣት ይፍታሕኩም እግዚኦ መሓረና ክርስቶስ ንበል 12 ብዝሓለፈ ይምሓርኩም ብዝመጽኻ ይሓልኹም ባፉን መንፈስ ቅዱስ ካብ ማሰር ሓጢኣት ይፍታሕኩም በእንተ እግዝእትነ ማርያም መሓረና ክርስቶስ ንበል 12 በእንተ እግዝእትነ ማርያም እግዚአብሔር ያሉ ምስለ ኩልክሙ ምስለ መንፈስከ አሜን እግዚአብሔር ንባሮቱ ይባረኸና ዝተቀበልና የሱግ እንደምን ሕልቀት ሓጢአት ኩነና ኩሉ ሓይሊ ዘላኢ መንፈስ ክንረግጥ ስልጣን ሃበና ምሕረት ዝመልአት በረኸት ቅድሲት ቃል ንዓኹልና ንጽበለና ካብ ኩሉ ምግባር ኣድሕቐና ናብ ኩሉ ምግባር ሰናይ ካ ዘንብረና ቅዱስ ስጉም ክብር ደሙን ዝሃበና ብሩኽ እዩ ጸጋ ነዛይነ ወሕይወተ ረከብነ ለመስቀሉ ለኢየሱስ ክርስቶስ ያከ እግዚኦ ነዚአነ ጸጋ ዘመንፈስ ቅዱስ እትዉ በሰላም ምምፃእና ናብዚ ቅዱስ ቦታ ካብ ሰላም ዝገበርካ ጎይታ ምእታውና ነና ቤትና ድማ ብሰላም ግበረልና ቅዱስ እግዚአብሔር ኣምላኽና ንኩሎም ህዝቢ ካብ ዘለዎ ድማ በረኸትካ ከተፍሰሎም ንልምነካ ኣለና ኦ ጎይታ ካብዚ ኣጋሪድና ድሎ ግዝያዊ ኩነታት ፈቲሕኻ ድማ ናብዚ ቅዱስ ቦታኻ ክንእከብ ከነምልኸካ ክንዝምረልካ ድማ ክትከፍተልና ንልምነካ ኣለና ኦ ጎይታ ንዓ ኩሉ ክትቅይር ዝከኣለካ ንስኻ ጥራይኻ እሞ ዝበልካዮ ቃል ከዓ ዘይሕሶ ዝኸውን እሞ እግዚአብሔር ኣምላኽና ምሒረኩም ናባይተ ተመሊስኩም ገጽኩም ናባይተ ጌርኩም ኣነ ድማ ክረድኣኩም ኢልካና ኢኸ እሞ ቃልካ ይሕሶን እዩ ኦ እግዚአብሔር ኣምላኽና ናባኻ ዝምለስ ናባኻ ዝቐንዐ ልቢ ኣእምሮ ሃበና እግዚአብሔር ኣምላኽና ኦ ጎይታ ንድሕነት ንሰላም ንፍቕሪ ንስኒት ክኾነልና ድማ ይትግደፈና ብዚ ትንሣኤኻ ምሳኻ ክንትስ እግዚአብሔር ኣምላኽና ንሓጢኣት ምዉታት ክንከውን ንግብሪ ጽድቂ ድማ ህያዋን ክንከውን ደግፈና ኦ ጎይታ ነቶም ዝሓመሙ ፈውሶም ነቶም ዝደኸሙ በርታዓዮም ነቶም ፋሒሎም ዘለዉ ኣክቦም ነቶም ሓዚኖም ዘለዉ መጸናንዕ መንፈስካ ስለ ደሎም ነቶም ተኣሲሮም ዘለዉ ፍትሓዮም ቅዱስ እግዚአብሔር ኣምላኽና ኣብ ሕማቕ ተግባር ካባኻ ርሒቖም ንዘለዉ ድማ ንዓኻ ይከኣለካ እሞ ምለሶም እግዚአብሔር ኣምላኽና ስለ ዝድፈሰሰ ደምካ
لكلهم نلمنك لنا لهم أود عمتنا بارك لنا قدس لنا داقماي كنقابا داقماي حبيرنا خنزمر الكاذي أبي أمر أملخنا دما أي تقدفنا بفصمتنا يز حزنا يزلنا كل هنصا دما خطرينا مغيابير أملخنا بعبي خبري خنخبرك كنمسكنك وقيتا مودات وهابنا قدس እግዚአብሔር አምላኽና ስለ ሁሉ ተመስገን ስለቶም አብርሑቅና አብቀረባን ኮይኖም በሐሳብን በግብርን ናብ ቦታኻ በጸሎት ንዝሓበሩና ቅዱስ እግዚአብሔር አምላኽና ብምጽዋት ንዝሓሰቡ ዝሰደዱን ድማ ኣብቲ ዘይሓልፍ መዝገብካ ጽሓፈሎም እንትን ሐዋርያ ዝመሃርካዮም ጸሎት ኣብ ሰማያት ትነብር አቦና እናበልና ንጽዋዕካ ኣለና ኣብ ሰማያት ትነብር አቦና ስምካ ይቅደስ መንግሥትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ናይ ዕለትን ጌራና ሃበና ንሕና ንዝበደሉና በደሎም ከምዝሓደግናሎም በደልና ናብሳና ሓደገልና ካብ ክፉኣት ሕንና እምበረ ፈተና ይተትወና መንግሥትን ሓይልን ክብርን ምስጋናን ዘለዓለም ናትካ እዩ ኣሜን። ወቅሴ ማርያም ናይ ቅዱስ ገብርኤል መልአኽ ሰላምታ ሰላም ለክለኹ ብሕልና ክድንግል ምስጋውን ድንግል ኢኺ ኣደ እግዚአብሔር ጌታ ሰራዊት ሰላም ለክለኹ ንስኻ ብርኽቲ ኢኺ ረኸርስኹም ብርኽ እዩ ተጸጋ እግዚአብሔር ምሳኺ ወብስ ደስ ይበልኪ ኃጢአትና ንሓድገልና ነፍቅር ወደ ኢየሱስ ክርስቶስ ምንታና ምሕረት ለምንልና አሜን።